88.1 ድምፂ ኤርትራ ካብ ሃሊፋክስ ዝመሓላለፍ ዘሎ ሬድዮ ቤዝድ ኣብ ዩኒቨርሲቲ ኦፍ ዳልሃውሲ። ናይ ሎም ምሸት ጋሻና ወይዘሮ ኣርያም ኣብርሃም ትበሃል። ትሕዝቶ ናይ ሎም ምሸት ብዛዕባ እቲ ብ8ን 9ን ፌብሩዋሪ ዝተኻየደ ናይ ብደቂ ኣንስትዮ ዝተዳለወ ኮንፈረንስ ኣብ ዋሽንግተን፣ ቃልሰን ካበይ ናበይ ክኸውን እንከሎ፣ ከምኡ እውን ታሪኽን ግዲአንን ኣብ ይኣክል ሕጂ እውን ኣብ መጻኢት ኤርትራን ኣብ ሕጂን እንታይ ክኸውን ኣለዎ ዝብል እዩ። ነዚ መደብ እዚ ኣዘጋጃዊ 88.1 CKDU FM ሃሊፋክስ ናዝ የማነ ይበሃል። ላይቭ ኣብ ስኒትና.com ሕጂ ክሰምዖ ትኽእሉ፣ ከምኡ እውን ኣብ CKDU.ca እንተ ደኣ ኣትዮም ከተዳምፁ ትኽእሉ። ኣብ ግዜ ዕረፍቲ ምስ ጋሻና ሕቶን ርእይቶን ብመንገዲ 902-494-2487፣ 902-494-2087 ምስ ሓፍትና ወይዘሮ ኣርያም ኣብርሃም ናይ ሕቶን ርእይቶን መሰልኩም ይሕሎ። ወይዘሮ ኣርያም ኣብርሃም፣ ቁሩብ ብዛዕባኺ ምስ ሰማዕትና ምተላለኺ? ሓራይ እሺ። መጀመርያ ናዝ የማነ ሓውናን ንቮይስ ኦፍ ኤሪትሪያ የቐኒለይ ክብል ነዚ ፃውዒት ጌርኩም ብዛዕባ ዝነበረ ኮንፈረንስን ናይ ደቂ ኣንስትዮ ቃልስን ክተዛርቡና ስለ ዝፀዋዕኩምና የቐኒልና። ኣነ ኣርያም ኣብርሃም እበሃል። ምንባረይ ኣብ ሜሪላንድ ጥቓ ዋሽንግተን DC ዝርከብ ስቴት ማለት እዩ። ኣብዚ ቃልሲ ድማ ብኣክቲቭ ካብ 2013 ጀሚረ ብኣክቲቭ ክሰርሕ ፀኒሐ ማለት እዩ። ቅድሚኡ ግን ኣብ 2001 ቁሩብ ምስቲ ናይ G15 ምእሳርን ናይ ጋዜጠኛታት ምእሳርን ቁሩብ ሕቶታት ክመፅእ ጀሚሩ ማለት እዩ ኣብ ርእሰይ። ምስኡ እውን ኣብ ቤተ ክርስቲያን ኦርቶዶክስ ምትእትታው ምስ ገበረ ኣብ 2005 ማለት እዩ፣ ኣቡነ ኣንጦኒዮስ ምስ ተኣሰሩ እውን ኣብኡ እውን ብዝበለፀ ኣብ ሃገርና ናይ ዲሞክራሲ ሕቶ ከም ዘሎ፣ ዲሞክራሲ ከም ዘየለ የዕሪ በሪህለይ ማለት እዩ። በዚኣ ከፋለጥ እደሊ። ስለዚ በዚ ከምዚ ተረዲእኪ፣ ብዓብኡ ግን ሕጂ እዚ 5 6 ዓመት ክገብር ኣብቲ ቃልሲ ናይ ህዝቢ ተሓዊስክዮ ማለት እዩ። እዋ፣ ምክንያቱ ቅድሚኡ እንድሕር ዝክር ኮንካ ኣብ 2010፣ 11፣ 12 ብብዝሒ ኤርትራውያን ኣብ ስናይ ይጠፍኡ ነይሮም፣ ብሕማቕ ኣጠፋፍኣ ማለት እዩ። እዚ ከዓ ይከታተሎ ነይረ፣ ከምቲ ኩሉ ኤርትራዊ ዝከታተሎ። ነዚ ደው ክብል ኣለዎ ኢለ ሓስብ ነይረ ማለት እዩ። ኣብ 2013 ግን ብብዝሒ ድማ ኣብ ናይ ላምፓዱዛ ዝጠፍኡ ኣሕዋትና፣ ኣነ እውን ናተይ ክስታይ ከበርክት ኣለኒ፣ ስኡል ካብ ገዛኻ ኮንካ ዘረባስ ወላ ሓንቲ ይጠቅም እዩ ብምባል ናብቲ ቃልሲ ተፀንቢረ ማለት እዩ። እንታይ ክፅንዕኪ? ክንደይ ዓመት ጌርኪ ኣብ ወፃኢ? ኣብ ወፃኢ ዳርጋ ምስ ናፅነት እየ ወፅየ፣ ገና ንእሽቶ ከለኹ እየ ወፅየ። ትምህርቲ ብባዮኬሚስትሪ ዲግሪ ኣለኒ። ሕጂ ግን ኣብ ዴታ ኣናሊሲስ እየ ዝነጥፍ ማለት እዩ። ቨሪ ጉድ፣ ፅቡቅ ሌላ። የቐኒለይ። ክቡራን ሰዓት ሰማዕትና እምበኣር እንሆ ወይዘሮ ኣርያም ኣብርሃም ብንእስነታ ካብ ኤርትራ ዝወፀት ኣብቲ ግዜ ነፃነት፣ ሕጂ ከዓ ከምተን ካልኦት ፃዕረኛታት ኤርትራውያን ባዮኬሚስትሪ ፅኒዓ ሓደራ ሒዛ ትኸይድ ዘላ በዓልቲ ሓደራ ማለት እዩ። ሓቀይ ድየ? በዓልቲ ሓዳር ኢኺ? እዋ፣ በዓልቲ ሓዳር እየ። እዋ። ሓደ ውላድ እውን ኣለኒ። ኦኬ። ወዲ ክንደይ ዓመት ክኸውን? ወደይ ወዲ 13 ዓመት እዩ። 16? 13። 13 እሞ ናብቲ ናትኪ ዓይነት ናይ ትምህርቲ ገደማ ትመርሕዮ ዲኺ ዋላ ከመይ እዩ? እዋ፣ ሳይንስ ከእትዎ እየ ዝፍትን፣ ንሱ ግን ሞር ናብ ኢንጂነሪንግ ገፁ እዩ ዝደሊ። እስኪ እግዚኣብሔር ድብሎ ንሪኦ። ዌል፣ ምሁራት የድልዋ እዮም ንኤርትራ፣ ብሕጂ እዞም መንእሰያት። እዋ። ዝኾነ ኮይኑ ኣብቲ ጉዳይና ክንኣቱ ሕጂ ወይዘሮ ኣርያም፣ ብዕለት 8ን 9ን ኣብ ዋሽንግተን DC ዓብዪ ኮንፈረንስ ንስኺ ብኣካል ተኻፈልክዮ ተኻይዱ ነይሩ። እዚ ከዓ ብደቂ ኣንስትዮ ዝተዳለወ እዩ። ቁሩብ ዶ ብዛዕባ እዚ ኮንፈረንስ እዚ ትሕዝትኡ እንታይ ከም ዝነበረ ምስ ሰማዕትና መካፈልክዮም? እዋ፣ ቅድሚ ናብቲ ትሕዝትኡ ምእታወይ፣ ንእሽተይ ብዛዕባኡ ክገልጽ ምደለኹ። ቅድሚ ናይ ይኣክል ምንቅስቃስ ቅድሚኡ ዝነበርና ደቂ ኣንስትዮ ኔርና ኢና ኣብዚ ከባቢና ማለት እዩ፣ ኣብዚ ዋሽንግተን ዲሲ ኤርያ ማለት እዩ ኔርና ኢና፣ ግን ብብዝሒ ኣይነበርናን። ሶ ናይ ደቂ ኣንስትዮ ማሕበር ክንጅምር እውን ኩሉ ግዜ ንሓስብ ኔርና ኢና፣ ንፍትን እውን ኔርና ኢና፣ ግን እቲ ብዝሒ ደቂ ኣንስትዮ ተሳታፍነት ስለ ዘይነበሮ ብዙሕ ንቕድሚት ክቕፅል ኣይከኣለን ማለት እዩ። ኣብ ሜይ 2018 ግን ምዚ ናይ ይኣክል ምንቅስቃስ ብዙሓት ደቂ ኣንስትዮ ተፀንቢረናና። ሽዑ እተን ቀደም ዝነበርና ደቂ ኣንስትዮ ኣብ ዋሽንግተን ዲሲን ከባቢኣን ይፅንበራ ኣለዋ፣ መፃ ኣለዋ። ስቕ ኢልና ካብ ነብልሲ ናይ ደቂ ኣንስትዮ ማሕበር ዘይንፈጥር ዝብል ሓሳባት መፂኡና። ኣብታ ናይ ሜይ 24 ዝተገበረት ጉዳይ ከዓ ኣብኡ ምስ ብዙሓት የሕዋትና ደቂ ኣንስትዮ ኤርትራውያን ተራኺብና ክንጥርንፈን መዲብና ማለት እዩ። ብድሕሪኡ እውን ተጠርኒፍና ኣኼባታት ከነካይድ ጀሚርና ማለት እዩ። ካብኡ ሕራይ፣ ቀጽሊ፣ ሶሪ። እዚ ኣኼባታት ክኸይድ ምስ ጀመረ እምበኣር ናይ ዋሽንግተን ዲሲን ከባቢኣን ጥራሕ ዘይኮነሲ ናይ ሙሉእ ሰሜን ኣሜሪካ ኮንፈረንስ ዘይንገብር ኢልና ሲ ክንሓስበሉ ጀሚርና። ምክንያቱ ኣብ ደቂ ኣንስትዮ እቲ ጥርናፈ ይጎድል ኣሎ፣ ይጎድል ኣሎ። ድምፂ ክጠፍእ ኣላ። እወ፣ ድምፂ ብጣዕሚ ሕማቕ ኣሎ ሕጂ። ኦኬ። ኦኬ። ሓንሳብ ኣብኣ ጠጠው ከብለኪ። ካልእ ስልኪ ኣለኪ ድዩ? ብካልእ ከእትወኪ? እዛ ሒዝክያ ዘለኻ ቴሌፎን ትጠፍእ ኣላ። ትሰምዕኒ ኣለኺ ዶ? ኖ፣ ፈጺምኪ ትስምዒ የለኽን። መሊሰ ኣውፅኤ እምበኣር ከእትወኪ እየ። ዕፀውያ ቴሌፎንኪ እሞ መሊሰ ደዊለ ከእትወኪ። ሰምዕኒ ተለኺ። ኣርያም፣ ጎ ሄድ። ሕጂ ቁሩብ ካብታ መጀመርያ ንቃልሲ ተሓወስክላ ጀምርኪ። እሺ፣ ኣብ 2013 ከም ኣክቲቭ ተቓላሲት ኮይነ ናብቲ ናይ ቃልሲ ዘሎ ናይ ከባቢና ጆይን ገይረ ማለት እዩ። ብድሕሪኡ ግን ኣብ 2018 ናይ ይኣክል ኮንፈረንስ ኣብ ዝተገበረሉ ግዜ ብዙሓት ናይ እዚ ከባቢና ደቂ ኣንስትዮ ክመጻ ስለ ዝጀመራ፣ ንሕና እውን ንደቂ ኣንስትዮ ክንጥርንፈን ዝብል ሓሳባት ቅድሚኡ እውን ነይሩ እዩ። ሕጂ ግን ኣብ ዝበዝሐ ደረጃ ስለ ዝረኣናዮ ክንጥርነፍ ኣለና ብዝብል ነተን ደቂ ኣንስትዮ ናይዚ ከባቢና ዘለና ክንጠራነፍ ጀሚርና ማለት እዩ። ሕጂ ኣኼባታት እውን ብድሕሪኡ ከነካይድ ጀሚርና። እዚ ሕጂ ዝኸውን ዘሎ ኣብ ናይ ሳመር ናይ 2018 ስጋዕ ፎል ዘሎ ግዜ ማለት እዩ። ብድሕሪኡ ግን ኮንፈረንስ ጌርና ስኒ ናይ ሙሉእ ኣሜሪካ ጥርናፈ ዘይንገብር ዝብል ሓሳባት ክመጽእ ጀሚሩ ማለት እዩ። ሕጂ ግን ቅድሚ ንዕኡ ምግባርና ነተን ተጠርኒፈን ዘለዋን ተጠርኒፈን ዘየለዋን ደቂ ኣንስትዮ ኮንታክት ንግበረን፣ ኣብ ኣሜሪካ ዘለዋን ኣብ ካናዳ ዘለዋ ከምኡ እውን ኢልና በብዘለናዮ ነተን ብጥርናፈ ወይ ብሲንግል ከይተጠርነፋ ዝሰርሓ ዘለዋ ደቂ ኣንስትዮ ኮንታክት ክንገብረን ጀሚርና። ንሳተን እውን ኣበራቲዐናና ማለት እዩ። ነዚ ኮንፈረንስ ክግበር ኩላህና ደቂ ኣንስትዮ ኣብ ዋሽንግተን ዲሲ ክንራኸብ፣ ክንዘራረብ፣ ክንመያየጥ ኣለና ዝብል ሓሳባት ደጊፈንኦ፣ ብእኡ ከዓኒ ነቲ ኮንፈረንስ ክንገብር ፈቲና ማለት እዩ። ወል፣ ፈቲንኩም ዘይኮነ ዳርጋ ዕዉት ነይሩ እዩ ዝበሃል። ይኹን እምበር፣ ክልተ ሰለስተ ግዜ ደጋጊምኪ ብዛዕባ ናይ ይኣክል ሕጂ ኣልዒልኪ ነይርኪ። ኣብቲ ዳሕረዋይ ግዜ ከልዕሎ ዝሓሰብኩ ሓሳብ እዩ፣ ከነልዕሎ ኢና። ይኹን እምበር፣ ናተይ ተረድኦ ዝነበረ፣ እዚ ኮንፈረንስ እዚ ብዛዕባ ናይ ደቂ ኣንስትዮ መሰል ናይ ምሕላው እንተዘይኮይኑ፣ ብዛዕባ ናይ ይኣክል ዝነበረ ኣይመስለንን። ተጋግየ ድየ ወይስ ሓቂ ኣለኹ? እዋ። እሺ። ተጋግየ ድየ ሓቂ ኣለኹ? ላ፣ እቲ ጥርናፈ ክንገብሮ ከለና እንታይ ኢና መዲብና? ብብዝሒ እኳ ካብ ይኣክል ደቂ ኣንስትዮ መፂአናና። ሕጂ ብዲሲ ከባቢኣን እንድሕር ርኢኻ ብይኣክል ብዙሓት ደቂ ኣንስትዮ እየን ናብቲ ቃልሲ መፂአን ዘለዋ። ግን ኢልና እንድሕር እዚ ለውጢ ክመፅእ ኮይኑ ስኒ ኩላህና ኣብ ቃልሲ ዘለና ብዘየገድስ ኣብ ይኣክል ድዩ ኣብ ካልእ ቃልሲ ዘለዋ ደቂ ኣንስትዮ ብሓንሳእ ጆይን ጌርና ስኒ ንቕድሚት ክንመፅእ ኣለና ኢልና ስለ ዝሓሰብና ንኩላተን ኣብ ቃልሲ ኣብ ለውጢ ዝደልያ ደቂ ኣንስትዮ ኢና ዓዲምና። ግርም። ኣብቲ ኮንፈረንስ እዚ ካብ ልዕሊ 500 ንላዕሊ ዝኾኑ ሰባት ነይሮም ይበሃል። ኣብቲ ዝገበርክንኦ መድረ ወይ ኮንፈረንስ ዕዉት ነይሩ ይብሉ። ገለ ገለ ሕቶታት ተላዒሉ ዶ ነይሩ? ሕቶን መልስን ገለ ዕድል ተዋህበ ነይሩ ዶ? ኣብቲ እቲ ኮንፈረንስ ናይ ሕቶን መልስን ክስታይ ኣይገበርናን፣ ፕሮግራም ኣይገበርናን። እንታይ ኢና ጌርና? ናይ ዲስካሽን ግዜ ግን ጌርና ነርና። ሕጂ ኣብቲ ዲስካሽን ኣርባዕተ ነጥብታት ኣምፂእና፣ ኣብቲ ኮንፈረንስ ዝነበራ ደቂ ኣንስትዮ ኩላተን በተን ዝመፃ ኣርባዕተ ሕቶታት ዲስካስ ንክገብራ ግዜ ተዋሂቡ ነይሩ። ሕቶን መልስን ግን ኣብዚ ናይ ሕጂ ኮንፈረንስና ከነእትዎ ግዜ ቁሩብ ሓፂርና ነይሩ። ቁሩብ ዶ ሕጂ እተን ኣርባዕተ ነጥቢ እንታይ ምዃነን ምሓበርክና? እዋ፣ ቁሩብ ግዜ ምሃበኒ። እተን ኣርባዕተ ነጥቢ፣ ኣርባዕተ ሕቶታት እየን ነይረን። እታ ቀዳመይቲ፣ ንኤርትራዊት ጓል ኣንስተይቲ ኣብዚ ንፍትሒ ዝካየድ ዘሎ ቃልሲ ከምቲ ዝድለ ንኸሳትፋ ሓሊኹ ሒዝዋ ዘሎ ብድሆታት እንታይ እዮም? እታ ካልኣይቲ ሕቶ ድማ፣ ነዞም ኣብ ቁጽሪ 1 ተዘርዚሮም ዘለዉ ብድሆታት መፍትሒ ዝኾኑ ዝኽእሉ ብዓቕምና ክንትግብሮም ንኽእል ሓሳባት ሓደ ብሓደ ዘርዚርክን ኣቕርብኦ ትብል። እታ ሳልሰይቲ ድማ፣ ከም ኤርትራዊት ደቂ ኣንስትዮ መጠን ሓያል ጎድንና ኣበይ እዩ? ብኻልእ ኣዘራርባ፣ ኣብዚ ንፍትሕን ዝካየድ ዘሎ ቃልሲ ኣበይ ኢና ብዝያዳ ከነድምዕ ንኽእል? እታ ራብዐይቲ ድማ፣ ሓያል ጎድንናትና ቀዳምነትናን ኣብ ግምት ዘእተዉ፣ ንህዝብናን ንሃገርናን ዘርብሑ ዓበይትን ውጽኢታውያንን ዓወታት ከነመዝግብ ዝሕግዙና መደባት ከነተግብር ኣኣብ ከተማና ብኸመይ ንወዳደብ? ብደረጃ ሰሜን ኣሜሪካን ዓለም ለኸን ብኸመይ ንዛመድ? እዘን ኣርባዕተ ሕቶታት ኢና ንዲስካሽን ኣቕሪብናየን። እዚኣተን ከዓ ብጣዕሚ እዋናዊ ዝኾነ ሕቶታትን ክምለሳ ዘለወን ሕቶታትን እየን። እተን ኣብኡ ዝተሳተፋ ደቂ ኣንስትዮ ከዓ በብዝከኣለን ነዚ ሕቶ መልሲ ሂበን ብፅሑፍ ኣቕሪበለን ኣለዋ። ንዑ ናብ እንታይ ዝበሃል፣ እተን ሸሞንተ ደቂ ኣንስትዮ ዝተመደባ ድማ ነዚአን መልሲ ጸሚቐን ንቕድሚት ከመይ ኢልና ንኸይድ ክነግራና እየን ማለት እዩ። እዚ ሕጂ ኣብ ቀረባ ግዜ ደጊምክን ብዛዕባ እዞም ጉዳያት እዚኣተን ከምኡ እውን እቲ ካልእ ሽዱሽተ ነጥባት ዝለዓልክንኦ ኣኼባ ክትገብራ ኢኽን መሊስክን ማለት ድዩ? ሕጂ ኣብቲ ኮንፈረንስ እንታይ ኢና ጌርና? ኩለን እተን ከተማታት ምእንትን ተኣኪብና መሊስና ፋሕ ከይንብል ነናተን ኮንታክት ፐርሰን ክመርጻ ጸዊዕናየን ማለት እዩ። ሶ ቅድሚ ምምጻእን ናተን ኮንታክት ፐርሰን ሰይደን ማለት እዩ። ካብኣተን ካብዚአን ሰባት እዚኣተን ከዓኒ ሸሞንተ ተመሪጸን ነዚ ተመሊሱ ዘሎ፣ ኣብቲ ዲስካሽን ግዜ ዝተመለሰ መልስታት ናይ 500፣ ልዕሊ 500 ዝኾና ደቂ ኣንስትዮ ዝተሳተፈኦ መልስታት ጸሚቐን ብኸመይ ንቕድሚት ንኸይድ ንዝብል መልሲ ከቕርባልና ንጽበየን ኢና ዘለና። ሶ ንቕድሚት ከመይ ኢልና ንኸይድ ከዓኒ በተን መሪጽናየን ዘለና ብጣዕሚ ጽቡቕ እቲ ኣካይዳኽን ካብ ታሕቲ ንላዕሊ እንዲ ዝብል ዘሎ። ኣብዚ ኮንፈረንስ ክንደይ ዝኾና ከተማታት ተኣኪበን ነይረን ወይ ክንደይ ዝኾና ሃገራት ነይረን? ኣብዚ ኮንፈረንስና ካናዳን ኣሜሪካን እዩ ዘጠቓለል ነይሩ። ልዕሊ 34 ዝኾና ከተማታት እውን ከም ዝነበራ ይዝክር። ሕጂ እዘን 34 ከተማታት እዚኣተን ኣብ ነናተን ከተማታት ከይደን ነዚ ሕጂ ዝተገብረ ወይ ዝሓለፈ ነጥብታት ምስ ነታቶም ህዝቢ በብኸተመአን ተኻፊለን ጽማቕ ሒዘን ናባኻትኩም ክመጻ ማለት እዩ። እወ፣ እቲአን ሸሞንተ ሕጂ ምርኻብ ቀጺለን ማለት እዩ። ኣባና ምስ ከዳ ምርኻበን ክቕጽላ እየን። እቲ ንሳተን ዲስካስ ዝገብርኦ ከዓ እዚአን ዝጠቐስኩልካ ኣርባዕተ ነጥብታት ናቱ መልሲ ማለት እዩ። ካብቲ ህዝቢ ዝመጸ መልሲ እዩ። ነዚ መልሲ ዝተዋህበ ስኒ ብሓንሳእ ጠርኒፈን ክነግራና እየን ማለት እዩ። ኣብ ክንዲ ናይ 500 ሰብ ነብሎሲ በብክስታዩ ኣቢለን እምበኣር ካብ ህዝቢ ክንዲ እዩ ተጠሊቡ ዘሎ። ነዚ ከዓ ከመይ ጌርና ኣብ ፍጻሜኡ ነብጽሖ ማለት እዩ ድሕሪኡ። እወ፣ ግን ኣይመስለክን ዶ እንድሕር 34 ከተማታት ዝኾና ተኣኪበን ነይረንሲ፣ ነተን 34 ከተማታት እዚ ጉዳይ እዚ ክበጽሐን ከም ዘለዎ? እዋ፣ ክበጽሐን ኣለዎ። ቲኤን፣ እዋ፣ ሓቅኻ ኣለኻ። ቲኤን ሸሞንተ ንቲኤን 34 ፖይንት ኦፍ ኮንታክት እየን ክነግረአን፣ ንሳተን ከዓ ነንከተምአን ክነግረአን ማለት እዩ። እዋ፣ ሓቅኻ። ኦኬ። ቨሪ ጉድ። ኣብ ዝሓለፈ ዓመታት ዳርጋ ዓንተወይ ቁሩብ ተንኪፍኪ ነርኪ፣ ግደ ናይ ደቂ ኣንስትዮ ብዙሕ ኣዕጋቢ ኣይነበረን፣ ብዙሕ ይካፈላ ኣይነበራን። እቲ ዘይካፈላሉ ምኽንያት ንዓይ ርዱእ እዩ። ምኽንያቱ ብዓቢኡ፣ ስራሕ ኣሎ፣ ካብኡ ብስራሕ ውዒለን ተመሊስካ ኸዓ ናይ ገዛ ሓዳር ክትኣልያ ድርብ ስራሕ ምዃኑ ንኹላና ርዳእና እዩ። ይኹን እምበር ነብሰይ ነብሲ እንዳማተይ ንሓምየክን ነርና ኢና። ሕጂ ኣብዚ ሰዓት እዚ ረሲንክን ዝገንፈልክላሉ ኣብ ኮንፈረንስን ኣብ ናይ ኣክል ዝጠመትክናሉ ምኽንያት እንታይ ምስ ረኣኽን እዩ? እወ፣ ስጋዕ ሕጂ፣ ደቂ ኣንስትዮ ማለት እቲ ከምቲ ዝግባእ፣ ተሳታፍነት ኣይጸንሐን እዩ። እዚ በቲ ሓደ ወገን፣ እንታይ ክብሎ ክእል፣ እቲ ካልእ ካልእ፣ ዋኒን ስለ ድሕዘና ክኸውን ይኽእል እዩ። ግን ካብኡ ንላዕሊ ኣነ ከም ዝመስለኒ ፍርሒ እዩ ነቲ ህዝቢ ሒዝዎ ጸኒሑ፣ ነተን ደቂ ኣንስትዮ ድማ ብፍላይ ማለት እዩ። እቲ ህዝቢ ፍርሒ ኣለዎ፣ ኣብዚ ኮይነ ከምዚ ተገይርስ ከምዚ ዶ ይመጻኒ፣ ከምዚ ዶ ይኸውን ብዝብል፣ ንዕኡ ሰይርዎ ንቕድሚት ክመጽእ ኣይከኣለን ጸኒሑ። ሕጂ ግን ድሕሪ 2018 ግን እቲ ፍሉይ ዝገብሮ እቲ ኣብ ሃገርና ዝኸይድ ዘሎ ኦልሞስት ሃገርና ስኒ ካብ፣ እቲ ናጽነታ እውን ኮምፕሊትሊ ዝድፈረሉ ዘሎ ዘበን እዩ። ሶ እዚ ነቲ ህዝቢ ኣቆጢዕዎ ኣሎ። ነተን ደቂ ኣንስትዮ ብፍላይ ድማ ኣተሲእወን ኣሎ፣ ሓይሊ ኮይንወን ኣሎ። ሕጂ ዓው ኢለን ክዛረባ እውን፣ ደልየን ኣለዋ ማለት እዩ። እቲ ኣብ ገዝአን ኮይነን፣ ዝሓማሉ ዝነበራ እዩ። ምኽንያቱ፣ ብዛዕባ ኤርትራ እቲ ኣብ ጓል ኣንስተይቲ ዝበጽሕ ዝነበረ ኩሉ ዓይነት፣ ግፍዕታት ወይ ደይበጽሓ ወይ ናይ ሓፍታ ደይበጽሖ ወይ ንዘመዳ ደይበጽሓ ጓል ኣንስተይቲ የላን፣ ዘይትፈልጦ ሰብ የላን። ግን እቲ ፈንጺግካ ወጺኻ ንቕድሚት ምምጻእ ጥራሕ እዩ፣ ጨኒቕወን ጸኒሑ። ሕጂ ግን እዚኣ ፍርሒ እዚኣ ረጊጸንኣ ወጺአን ኣለዋ ማለት እዩ። ቨሪ ጉድ። እሞ ሕጂ ብርእይቶኺ ኣርያም ሓፍተይ፣ ግደ ደቂ ኣንስትዮ ሕጅን ኣብ መጻኢት ሓዳስ ኤርትራን እንታይ ክኸውን ኣለዎ ትብሊ? ግደ ደቂ ኣንስትዮ ኣብዚ እዋን እዚ፣ መጀመርያ ለውጢ ክመጽእ ኣለዎ ኢለ እየ ዝኣምን። ንለውጢ ክትቃለስ ኣለዋ ኢለ እየ ዝጠልብ። ኣነ እውን ከምኡ እውን እተን ምሳይ ዘለዋ ብጾተይ መጀመርያ ለውጢ ክመጽእ ኣለዎ። ምኽንያቱ ባይታ ከይፈጠርካ እቲ ለውጢ፣ እቲ ዲሞክራሲ፣ እቲ ክትቃለሰሉ ትኽእል ሃገርን ባይታን ከይፈጠርካ ክትቃለስ እውን ኣይከኣልን እዩ። ብዛዕባ ዊመን ራይትስ ክንዛረብ እንድሕር ኮይንናስ ኣበይ ኮይንና ኢና ክንዛረብ? ኣብ ዝጠፍአት ኤርትራ ኮይንና ክንዛረብ ኣይንኽእልን ኢና። ኣብ ዘላ ኤርትራ ግን ክንቃለስን ነታ ጓል ኣንስተይቲ ናታ፣ ዝተዋህባ፣ ብእግዚኣብሄር ዝተዋህባ ራይት ክንቃለሰሉ ንኽእል ኢና ማለት እዩ። ግን ቅድሚ ነዚ ምዃኑ፣ ኣብ ሃገርና እቲ ዘድሊ ለውጢ ክመጽእ ኣለዎ። ነዚ ከዓኒ ኣቐዲምና ኣብ ቅድሚት ሰሪዕናዮ ኣለና ማለት እዩ። ወል፣ ናይ ግድን እዩ፣ ለውጢ ናይ ግድን ኣድላይ እዩ። ግን ንስኻትክን ደቂ ኣንስትዮ መጠን ጽኒሕ ኢልና ደኣ ደሓር ክንቀጽሎ ኢና እምበር፣ ኤክስኪውዝ ሚ፣ ለውጢ ኣብ ኤርትራ ክመጽእ እንተኾይኑ ናታትክን ግደ ወይ ናህና ግደ ብጠቕላላ ናይ ኤርትራዊ ኣብ ዲያስፖራ ዘሎ እንታይ ክገብር ኣለዎ ነቲ ለውጢ ከቀላጥፎ? እዋ፣ ነቲ ለውጢ ክቀላጠፍ ቀዳማይ ነገር ኣብ ዳያስፖራ ኮይንካ ናይ ዲሞክራሲ ስራሕ፣ ናይ ዲፕሎማሲ ስራሕ ኢኻ ክትሰርሕ ትኽእል። ናይ ዲፕሎማሲ ስራሕ፣ ኣድቮኬት ኮይንካ ክትሰርሕ ኣለካ። ብዛዕባ እቲ ህዝብኻ ኩሉ ግዜ ከተእዊ ኣለካ። ብዛዕባ እቲ ዝኸውን ዘሎ ግፍዕታት ኩሉ ግዜ ክትዛረበሉ ኣለካ። ኣብ ሚድያ፣ ኣብ ናይ ካናዳ ይኹን ናይ ኣሜሪካ፣ ኣብ ኮንግረስ ይኹን ኣብ ሴኔተር፣ ኣብቲ ናትካ ሎካል ዘለዉ ይኹኑ፣ ኩሉ ግዜ ስኒ ድምፅኻ ብዛዕባ ሃገርካ ከተስምዕ ኣለካ። እንድሕር እዚ ጌርካ ድማ ኣብቲ ብዲፕሎማሲ ክግበር ዝኽእል ለውጢ፣ ከተድምዕ ትኽእል ኢኻ ማለት እዩ። ብኻልኣይ ደረጃ ከዓኒ ነቲ ህዝብኻ ኣለናልካ፣ ብድሕሬኻ ንሕና እውን እቲ ቃንዛኻ ቃንዛና እዩ። ቃንዛ ጓል ኣንስተይቲ ኣብ ኤርትራ ኮይና ተኣሲራ ዘላ ኤርትራዊት ናታ ቃንዛ ቃንዛኺ ቃንዛ እዩ፣ እስምዐኒ እዩ ምባል እሱ ከዓ ካልኣይ ግዜ እዩ። ነቲ ህዝብና እውን ኣጆኻ ምባል ከተባራትዖ ትኽእል ኢኻ። ዋላ ኣብ ማዕዶ ደኣ ንሃሉ እምበር ኣጆኻ ምሳኻ ኣለና። ጽባሕ ንግሆ ለውጢ ምስ መጸ ድማ ኣብ ጎንኻ ደው ክንብል ኢና እንድሕር ኢልካዮ፣ እዚ ንዕኡ ተስፋ እዩ። እዚ እውን ከም ካልኣይ ደረጃ ይሪኦ ማለት እዩ። ብጣዕሚ ጽቡቕ እዩ። ይኹን እምበር ኣብቲ ናይ ይኣክል ቃልስታት ብዙሓት ደቂ ኣንስትዮ እጽንበራ ኣለዋ ኢልክየን። እዚ ብናታትክን ጻዕሪ ስለ ዝመጸ ኣገናዕ ዝብለክን፣ ሕጂ እውን ዋላ ድሒርክን ሓቢርክን ክደፋፍኣና ምጅማርክን እውን እዚ እውን ካልኣይ ግዜ ኣገናዕ ክብለክን ዝኽእል እዩ። ይኹን እምበር እቲ ታሪኽ ናይ ይኣክል ኣፍልጦ ነይርኩም ዶ ወይስ በዛ ሕጂ ኣብዛ ሰሜን ኣሜሪካ ዝመጸት ይኣክል ትብል ብኣ ኢኽን ገንፊልክን ተላዒልክን? እዚኣ ታሪኽ ናይ ይኣክል ታሪኽ ጓል ኣንስተይቲ እያ ኢልካ ቁሩብ ሓደ ብቐዳማይ ገሊጽካለይ ነርካ። ከምኣ ምዃና ምፍላጠይ ድማ ብዛዕባ ኤርትራውያን ደቂ ኣንስትዮ ከመይ ኢለን ኩሉ ግዜ ንኣሕዋተን ደቂ ተባዕትዮ ከመይ ኢለን ከም ዘዕጠቕኦም ስለ ዝገለጽካለይ የቐንየለይ ክብለካ ይደሊ። ግን ኦፍ ኮርስ ንሕና ይኣክል ቅድሚ ሎሚ ንሰምዖ ነርና እንዲና፣ ነይሩ እንድዩ ኣብቲ ኩሉ ግዜ ሲ ይኣክል ሕጅስ ክኣክል ኣለዎ ዝተባህለሉ ብዙሕ ኣጋጣሚታት ነይሩ እዩ። እዛ ናይ ሕጂ ይኣክል ግን ብዙሕ ገንፊላ፣ ብዙሕ ሰብ እውን ኣብ ልቡ ኣትያቶ ፎር ሳም ሪዝን። ደቂ ኣንስትዮ እውን ሕጂ ዓው ኢልና ይኣክል ንብል ኣለና ማለት እዩ። እታ ብቐዳማይ ዝነገርካኒ ታሪኽ ናይ ደሓን ክገልጻ እየ መሊሰ። ታሪኽ ናይ ደቂ ኣንስትዮ፣ ግደ ናይ ደቂ ኣንስትዮ ኣብ ኤርትራ ቃልሲ ዝጀመረ ብ1540 እዩ። ኦፍ ኮርስ ኣማኑኤል ዳዋ ነዛ ሕጂ ኣብዚ ዓመት ክልተ ዓመት ይኣክል ዘምጽኣ ከይመስገንክዎ ክሓልፍ ኣይደልን እየ። ግን ተደጒሉ ዝነበረ ሓዊ እዩ ፍሒሩ ኣውጺእዎ። ይኣክል ብኣኻትክን ብደቂ ኣንስትዮ ተጀመረት እያ። ይኣክል ከብል ዘብቅዐን ከኣ ኣብተን ሃዳሙ ዝበሃላ ኣርባዕተ ዓድታት ብዓዲ እየን ጽውዓ ነይረን ዝነበራ። ጸላኢ ብኢትዮጵያ ይኹን ካብ ትግራይ ይኹን እንዳመጸ ገዛውቶም እንዳቃጸለ ንብረቶም እንዳሰረቐ መከራ መሰብልዖም፣ እቶም ሰብኡት ኢዶምን እግሮምን ሒዞም ክቃለሱ ኣይከኣሉን። ደቂ ኣንስትዮ ንመጀመርያ ግዜ ናይዘን ኣርባዕተ ዓዲ ብሓንሳእ ተኣኪበን እንታይ ንግበር ኣሸጊሮምና እዞም ኢትዮጵያውያን ምስ በላ፣ እዋ ንግጠሞም እሞ ንሰብኡትና ነዕጥቆም ተባሂለን ንሰብኡተን ኮፍ ኣቢለን ብዛዕባ እዚ ጉዳይ እዚ የዛርብኦም። ካብ ሕጂ ንንየው እብላ ኣለዋ ንሳተን። ይኣክል ዘመተ፣ ይኣክል ንብረት ምቅጻል፣ ዕጠቑ፣ ሰብኡት ከማኹም እዮም፣ ንሕና ኸዓ ንዓጥቕ ኣለና፣ ምሳኹም ኮይና ንጸላኢ ንግጠሞ ኢለንኦም። በዚኣ ንጸላኢ ገጢመን ናይ መጀመርያን ናይ መጨረሻን ኣብ ኣፍ ደገ ቤተን ከም ዘይቀርብ ገይረንኦ። ካብዚ እዘን ኣርባዕተ ዓድታት እዚኣተን ተኣኪበን ዘይፈልጣ ምስ ተኣከባ ብሓንሳእ ሰሚረን ነቲ ጸላኢ ስለ ዝሰጎ ኸዓ ኣርባዕተ ኣስመራ ተባሂለን ተጸዊዐን። ስለዚ እዚ ዓቢ ግደ ዝተጀመረ ናይ ይኣክል ብደቂ ኣንስትዮ እዩ። ካብኡ ሓሊፍና እንተኸድና ኸዓ ኣብ 1960 ቃልሲ ዝተራእየ እውን እቲ ጅግና ተባዕ ትውልዲ ናይቲ ግዜ እቲ ብረቱ ዓጢቑ ንመዳ ክሰውጻሉ ዝኸኣለ ሰብኣይን ሰበይቱን እቲ ጭቆናን እቲ ክፍኣትን እቲ ቅትለትን ናይ ኢትዮጵያ ምስ ረኣየ፣ ኣሕዋቱ ጥኑሳት ብዛንጃ ክዝርግሓ ምስ ረኣየ፣ ኣጥባተን ክቑረጽ ምስ ረኣየ፣ መንእሰያት ኣእጋሮም ክቑረጹን ክቕተሉ ምስ ረኣየ፣ ካብዚ ዝኸፍእ እንታይ ከይመጽእ ይኣክል ኢሉ ነብሰይ ነብሲ እንዳማተይ ብረት ሒዝና ምስ ጸላኢ ን30 ዓመት ተቓለስና ኣሎ። ብድሕሪኡ እውን እንተኾነ እዞም ጋዜጠኛታትን እዞም G15 ተባሂሎም ዝጽውዑ እውን ተቓልናቶም ይኣክል እያ ነይራ። ንሳቶም ኣቀራርብኦም ናብ ኢሳያስ ክቐርቡ ከለዉ፣ ንሕና ን30 ዓመት ተቓሊስና ነቲ ህዝቢ ኤርትራ ዲሞክራሲያውን ፍትሓውን ዝኾነ ሃገር ንክፈጥረሉ ተመባጺዕና ነርና ኢና። ሕጂ ግን ግዜኡ ስለ ዝኣኸለ ንሕና ይኣኽለና፣ ምርጫ ናብ ህዝቢ ነቐርብ ምስ በልዎ፣ እዚኣ ናታቶም መእሰሪት ዝኾነት። ስለዚ እታ ይኣክል ኣብ ኩሉ ቦታ ትኸይድ ጸኒሓ። ቴንኪዩ ኣማኑኤል ዳዋ ደጊመ ኸዓ፣ ንሱ ኸዓ ነዚኣ ወሊዕዋ። ሕጂ ደቂ ኣንስትዮ ዘይብሉ ዓወት ክመጽእ ኣይክእልን እዩ። ጀመርታ ንስኻትክን ካብ ከቱም፣ ፈጸምታ ኸዓ ንስኻትክን ክትኮና ዝብል ተስፋ ኣለኒ። ከመይ ትርእዮ? እዋ፣ እዚ ክትብሎ ዝጸናሕካ፣ ደቂ ኣንስትዮ ፍርቂ ናይቲ ሶሳይቲ ዘይተጸበሮ ዝኾነ ነገር ናብ መፈጸምትኡ ክበጽሕ ኢልካ ምሕሳብ ጌጋ እዩ። ከምዚ ዝበልካዮ፣ ጀመርቲ ናይ ይኣክል ንሕና ካብ ኮና፣ ፈጸምቲ እውን ንሕና ክንከውን ኣለና ማለት እዩ። ነዚ ሪስፖንሲቢሊቲ፣ ነዚ እንታይ ድበሃል ዝነገርካኒ ሂስትሪ ዘለወን ኣዴታት ስለ ዘለዋና ከዓኒ፣ ንሕና እውን ከምኣተን እኳ ክንከውን እንተዘይበቃዕና፣ ኣትሊስት ክንዲ ፍርቀን ክንከውን ክንፍትን ኣለና ኢለ እየ ዝኣምን። ሕጂ ከዓ ንዕኡ ንክንገብር እዚ ኮንፈረንስ ኣካይድና ኣለና። ብድሕሪ ሕጂ እውን ካብዚ ዝበለፀ ናይ ነቲ ቃልሲ መሊሱ ንቅድሚት ዝወስድ ነገር ክንገብር ተስፋ ገብር። ጽቡቕ እዩ። ደቂ ኣንስትዮ ክሳብ ሕጂ ከምቲ ኣቐዲምና ዝገለጽናዮ፣ እቲ ነታትክን ኣብ ቃልሲ ምሕዋስ ንኹለን ደቂ ኣንስትዮ ዘይኮነስ ብሕልፊ ኣብ ዲያስፖራ ብጣዕሚ ኣዕጋቢ ኣይነበረን። እዚ ዘይዓጋብነት እዚ ብሸለልትነት ናይ ደቂ ተባዕትዮ ድዩ ወይ ማንሺቨኒዝም ንሳቶም ኮንትሮል ክገብርዎ ስለ ዝደለዩ ድዩ ወይስ ንስኻትክን ብወገንክን ብዙሕ ነቲ ካይዳ ስለ ዘይዓገብክናሉስ ጋዕ ሕጂ ክጸኒሕክን? ኣነ ሕጂ ካብ ናተይ ኤክስፔሪንስ ክዛረብ እንድሕር ኮይነ ማለት እዩ፣ ንምንታይ እየን ደቂ ኣንስትዮ ዘይመጻ? ብዙሕ ግዜ ንዝፈልጠን ዝቃወማ ክነሰንሲ ኣብቲ ቅድሚት ክመጻ ዘይደልያ ዝነበራ ደቂ ኣንስትዮ ከዛርብ ከለኹ፣ ንምንታይ ኢኽን ዘይትጽንበራና? ንምንታይ ኢኽን ከምዚ ዘይትገብራ? ገለ ክብለን ከለኹ፣ ንባዕልኹም ጽቡቅ ጌርኩም ዘይተጠርነፍኩምሲ ገለ ዝብል ምኽንያት ይወሃበካ እዩ። ነብሰን ሓራ እንዳውፃ እየን ዝዛረባ። ማለት ሲሪንግ፣ ንስኻትኩም ሞ ተጠርነፉ፣ ንስኻትኩም ሞ ጽቡቅ ዘይከድኩም፣ ንስኻትኩም ሞ ከምቲ እንዲ ሽግርኩም፣ ከምቲ እንዲ ሽግርኩም፣ ብዙሕ ምኽንያታት ይመጽእ ማለት እዩ። ኣነ ግን ከም ክግምግሞ ከለኹ ካብቲ ዝተፈላለየ ዘረባታት ዝሰምዖ ማለት እዩ፣ እቲ ናይ መጀመርያ ሽግር ፍርሒ እዩ። ፍርሕን እታ ካልኣይቲ ከዓ ኣነ ንዓዲ ክመላለስ ደሊ እየ፣ ስድራይ ክርኢ ደሊ እየ፣ እዚ ዓይነት ምኽንያታት እውን ኣሎ። ሕጂ ነዚ ነገር እዚ እንድሕር ክትቆርጾ ዘይክእልካ፣ ነዚ ነገር እዚ እንድሕር ኣስፊሕካ ዘይሓሰብካሉ፣ ኣነ እዚ ሎሚ ዓደይ ይመላለስ ኣለኹ፣ ግን ኣብታ ነፃ ዝኾነት ዓዲ እንድሕር ጽባሕ ንግሆ መፅያ ግን ንሳ እንዶ ኣይትሕሸንን ዝብል ኣተሓሳስባስ ኣይጸንሐንን ኢለ እየ ዝግምት። ሕጂ እቲ ድኽመት ኣብቲ ናይ ቃልሲ ክህሉ ይኽእል እንድዩ፣ ግን እቲ ካልእ ሰብ ኣብቲ ድኽመት ጥራሕ ኣቢሉ ክዛረብ ስኒ ኣይነበሮን። ምኽንያቱ ነቲ ቃልሲ ዘበርትዖ እቲ ዝተጸንበረ እዩ። ኣነ ሕጂ እንድሕር ድኽመት ርኤ፣ ኣነ መፅየ ነታ ድኽመት ዝብላ ከልግሳ ክፍትን ኣለኒ፣ ወር ክቃለሰላ ክፍትን ኣለኒ፣ ወይ ነቶም ዝቃለሱ ዘለዉ በዚኣን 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 ተደኽሙ ኣለኹም ኢለ ካልእ ኣሰራርሓ ከሪኦም ዝኽእል እንድሕር ኮይኑ ከሪኦም ኣለኒ። ተዘየሎ ብማዕዶ ኮይንካ ከምዚ ይኹን ከምዚ ኣይኹን ምባል ጌጋ እዩ ኢለ ግምት። ሶ እታ ዝሰምዓ ዝነበርኩ ሓንቲ እዚኣ እያ። ከም ጌጋ እውን ክገልጸለን ፍትን ነይረ ማለት እዩ። ካልኣይቲ ግን እታ ዓባይ ድብላ ግን ዓንተወይ እውን ጠቒስያ ነይረ፣ ፍርሒ እያ። ፍርሒ እዩ ነይሩ። ስጋዕ 2018 እውን እቲ ህዝቢ ቁሩብ ኣብ ፍርሒ እዩ ተቢሉ ነይሩ። ሕጂ ግን 2018 ንባዕሉ ኢሳያስ ተደሚርና ወላ ኣይከሰርናን ገለ ክብል ምስ ጀመረ ግን ቁጥዐ ኣሕዲሩሉ ነቲ ህዝቢ። እዚ ቁጥዐ እዚ ከዓ ንብዙሕ ሰብ ኣውፂእዎ ኣሎ ማለት እዩ። ጽቡቕ እዩ። ደቂ ኣንስትዮ ሓንቲ ንእሽተይ ታሪክ ክነግረኪ እየ። ደቂ ኣንስትዮ ለዋሃት እየን፣ ቦቕቦቓት እየን፣ ኣዴታት እየን። ቀልጢፈን ርሲነን ብድድ ድብላ ፍጥረት ኣይኮናን። ጓል ኣንስተይቲ እንተ ደኣ ጨኪና ግን ንድሕሪት ኣይትምለስን እያ። ንድሕሪት ስለ ዘይትምለስ ከኣ ኢና ንሕና ናይ ይኣክል ካብ 1540 ዝጀመረ ሕጂ ንስኻትክን ትፍጽምኦ ከም ንብሎ ዘለና። ንምሳሌ፣ ብዙሓት ሰባት ኣይፈልጥዎን ይኾኑ፣ ሃፀይ ቴድሮስ ከም ጓል ኣንስተይቲ ጨጉሪ ርእሱ ቁኑን እዩ ነይሩ። ቁኑን ኮይኑ ተፈጢሩ ኣይኮነን፣ ግን ምኽንያት ነይርዎ። ሰበይቲ ሓያል እያ፣ ጨካን እያ፣ ኣነስ ከም ሰበይቲ ጨካን ክኸውን ኣለኒ ዝብል ኣረኣእያ ገይሩ እዩ። ኣብዚ ከብፅሖ ዝኸኣለ ከዓ፣ ንሓደ ካብቶም ናቱ ሓለፍቲ ዝነበሩ ፀዊዑ፣ ኣነ ሽመትን ገንዘብን ክህበካ እየ። እዛ ሴፍ እዚኣ ሒዝካ ከይድካ ርእሲ ናይ ሰበይትኻ ቆሪፅካ ምፃለይ ኢልዎ። ዋዕ ኢሉ፣ እንታይ ዓቢድካ ዲኻ? ኣነ ናይ ሰበይቲ ርእሲ ኣይቆርፅን እየ። ሽመትካ ትረፈኒ ኢሉ ኣብይዎ። ንሰበይቱ ደሓር ፀኒሑ ፀዊዑ፣ ሴም ተመሳሳሊ ሕቶ ምስ ሓተታ ሕራይ ኢላቶ። ዋዕ ኢሉ፣ ኣወ፣ ናይ ንጉሰይ ቃል እንድዩ፣ ናይ ንጉሰይ ቃል ከኽብር ኣለኒ። ካብ ሽዑ ንንየው ንሱ ሰበይቲ ጨካን እያ ዝብል ገይሩ፣ ርእሱ ምቁናን ዝጀመረ እዩ ዝበሃል እቲ ታሪክ ክንገር ከሎ። ኣብዚ ናህና ዕለታዊ መነባብሮ እንድሕር ኢልካዮ፣ እቲ ጨካን ናይ ደቂ ኣንስትዮ ነብስና ኣይነነው፣ ንዓኽ ተጋጢሙ ክኸውን ንዓና እውን ዘጋጥመና ነገራት ኣሎ እንድዩ። ገርልፍረንድ ትሕዝ፣ ትፈላለ ኢኻ። ነዊሕ ዓመት ከይጸኒሕካ ምስ ገርልፍረንድኻ እቲ ጉዳያት ዘይከይድ ኮይኑ ምስ ረኣኻዮ፣ እዋ፣ ደይነግራ እየ፣ ዘይንፈላለ፣ መመንገድና ደይንርኢ ኢልካ ከድካ፣ ሽኮሪና ከምዚ ከምዚ እንድዩ፣ ከምዚ ከምዚ እንተብልካያ፣ ቀልጢፋ እያ ንበዓድ ንመጻ። ክትነብዕ ምስ ረኣኻያ፣ ዎ፣ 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 ደሓን ግደፍዮ እሞ ቀስ ኢልና ዘይንሰርሖ፣ ዘይንተዓራረዮ ግዲ ይብልክን ኢልካ ሓዳርካ ትቕጽል። ጓል ኣንስተይቲ ቆሪጻ ተሲኣ እንተ ደኣ ይኣክል እዩ፣ ተወዲኡ እዩ ኢላትካ፣ ግን ተመሊስካ እውን ክትሓታ የብልካን፣ ተወዲኡ እዩ። ኣብዚ ዘሎ እቲ ጭካኔታት ምናልባት ኣብዚ ናህና ሕብረተሰብ እውን ተራእዩ እዩ። ኣብ ነብሰይ ነብሲ እንዳማተይ ዘጋጥመኒ እያ ዘረብኪ ዘለኹ። ስለዚ እዚ ሕጂ ዝረአ ዘሎ ብርትዐን ሓይልን ናይ ደቂ ኣንስትዮ፣ ኣነ በዓል ምሉእ ተስፋ እየ። ከምተን ጀመርቲ ኮይንክን ፈጸምቲ ክትኮና፣ እቲ ህዝቢ ኸኣ ዓቢ ኣቓልቦ ንኽህቦ። ስለዚ ቅድሚ ሕጂ ኣብ ካልእ ሕቶታት ምእታውና፣ ሓደ 40 ደቂቕ ተዛሪብና ኣለና። ሕቶን ርእይቶን ዘለዎ ሰብ በዚኣ 902-494-2487 ደዊልኩም ብቐጥታ ምስ ሓፍትና ኣርያም ተራኺብኩም ክትዘራረቡ ትኽእሉ ኢኹም። ኣብ ላይን ዘለኻ መን ክብል? ሃሎ፣ ራሄል ዝበሃል ካብ ቫንኩቨር እየ። መርሓባ በሊና፣ ኮምስታይ? ነግራቴ። ኦኬ፣ ያ፣ go ahead። ናይ ኣርያም ኢንተርቪው ክሰምዖ ጸኒሐ። ብጣዕሚ ዕዉት ኮንፈረንስ ከም ዘካየዳ ናይ US ደቂ ኣንስትዮ ኖርዝ ኣሜሪካ እኳ መስለኒ፣ ካብ ካናዳ እውን ዝተሳተፋ ነይረን መስለኒ። ሕጂ፣ እቲ ቀዳማይ ዋዕላ ኣጸቢቑ ዕዉት ከም ዝነበረ ኣብ ቪድዮታተን ኣብ ዝዘርግሖ መደባተን ርኢናየን፣ ብጣዕሚ ዕዉት ነይሩ። ሕጂ ንቐጻሊ እቲ ምጅማር ኩሉ ግዜ ቀሊል እንድዩ። ንቐጻሊ፣ ሰረት ሒዙ ክቕጽል ዝገብርኦ ዘለዋ ጻዕሪ፣ ከምቲ ክትገልጾ ዝጸንሐት ኩላተን ተሳተፍቲ ኣብ በቦተአን ከይደን ተወዲበን እንደገና ክመጻ ገለ እዩ መስለኒ እቲ ዕላማታት። ሕጂ እንታይ እዩ ዘሎ እቲ ዕላማ? ንመዓስ እዩ ክኸውን? ከምዚ ናይ ብቐዳማይ፣ ቁርብትለይ ሓጺር ነይሩ እቲ ግዜ ናይ ጻውዒት። ብዙሕ ሰብ እውን ክመጽእ ዝደለየ ዝተረፈ ነይሩ ከም ዝሰማዕክዎ። ሕጂ ኣቐዲመን ናይ ነዊሕ ፕላን ገይረን ካብ ብሕጂ እንታይ ምድላዋት ክግበር ኣለዎ ጭቡጥ ዶ ክትነግረና ምኽኣለት? ብሓጺሩስ ናይ ቀረባን ናይ ነዊሕን ዕማም ማለት እዩ። እዋ። ኦኬ፣ go ahead። ኣብዚ ቀረባ ግዜ ሕጂ ንማርች 8 ብሓደ ቲም ክንሰርሕ እዩ እቲ መደብ ዘሎ። ሕጂ ንማርች 8 ኩላህና ነታ መዓልቲ ደቂ ኣንስትዮ ዘላ ነተን እሱራት ኤርትራውያን ብዛዕባአን ዘኪርናየን ክንውዕል እሞ እቲ ኣብ ጓል ኣንስተይቲ ዝወርድ ዘሎ ሽግራት ንዕኡ ዘኪርና ክንውዕል ብሓደ ቲም ተሰማሚዕና ኣለና ማለት እዩ። ብቐጻሊ ከዓኒ፣ ኣኼባታት ኮንፈረንስ ኮል እንዳገበርና ምስተን ሸሞንተ ንራኸብ ኢና ማለት እዩ። ምኽንያቱ እቲ ዝገብርኦ ዘለዋ ምዕባለ ክንሰምዕ ንደሊ ኢና። ኣበይ በጺሐን ኣለዋ፣ እንታይ ገብራ ኣለዋ፣ በታ ሓንቲ ጓል ኣንስተይቲ ከም መራሒት ኣቢለንኣ ዘለዋ ብኣኣ እውን ቀጻሊ ክልተ ኢንፎርሜሽን ኣለና ማለት እዩ። ኮሚኒኬሽን ቀጻሊ ኣለና። ንናይ ነዊሕ ድማ፣ ዓመታዊ ዝኾነ ጉባኤ ክንገብራ እዩ መደብና ዘለዎ። ነዛ ናይ ፌብሩዋሪ 8 ንዓመታ እውን ክንደግማ ፕሮግራም ኣለና። እንተኾነ ኣብ ኣስመራ፣ እንተዘየሎ ከዓኒ፣ ኣብዘን 34 ከተማታት ሓንቲ ከተማ ክትወስዳ ተስፋ ንገብር ማለት እዩ። I like that one፣ ኣብ ኣስመራ ትብል ቃል። I love it. እዋ፣ ኣብ ኣስመራ እዩ ፕሮግራም። ኣነ ኸዓ ኣብኣ ከለኹ ጽቡቕ እቲ መደብ ርኢኽን ናይ ነዊሕ ፕላን ከም ዘለክን ነጊርክን፣ ግን እንታይ ይመስለኪ፣ እቲ ግዜ ቀልጡፍ እንድዩ ዘሎ። ሕጂ ከምዚ ናይ ብቐዳማይ ኣብ ከም ዝሓለፈ ናብ ፌብሩዋሪ ዝተገብረ፣ ናይ 8 ፌብሩዋሪ ዝተገብረ ኣብ US ዝተገብረ ኣኼባ ከምኡ ዓይነት ማለት ምቅርራብ፣ እቲ ዋዕላ ብዓብዩ ንዓመታ ይበሃል ኣሎ። ስፔርያሞ ኣብ ኣስመራ ክንገብሮ፣ ኣብ መንጎኡ ኸ እንታይ ኣሎ እቲ መደባት? እንታይ ኣብ መንጎ ከምዚ ዓቢ ከም ኮንፈረንስ ዝበልኩኺ ቀጻሊ ዝኾነ ኣኼባታት፣ ኢምፖርታንት ተራኺብና ዘይኮንና፣ ቀጻሊ ብኮንፈረንስ ኮል እንዳገበርና ቀጻሊ ምርኻብ ንቕጽል ኣለና ማለት እዩ። ምስተን ከተማታት ይኹን ምስተን ሸሞንተ ሬፕሬዘንታቲቭ ጎስጓስ ትገብራ ኣለኽን ማለት እዩ። እወ፣ ቀጻሊ ዝኾነ፣ ምኽንያቱ ኣብ ከተማና ክንጥርነፍ ኣለና ዝብል ሓደ ካብቲ ናይቲ ጉባኤና ክስታይ እዩ። ተጠርኒፍና ሲ ኣብ ከተማና ሞር ምጥርናፍ ክንገብር ኣለና። ሕጂ እተን ደቂ ኣንስትዮ ኣብ ኩሉ ከተማታት ዘለዋ ከዓኒ ነዚ ኮንፈረንስ ሪኤን ብጣዕሚ ተስፋ ገይረን ኣለዋ። ዓቢ ተስፋ እውን ኣለወን፣ ዓቢ ትጽቢት እውን ኣለወን ኣባና፣ ዋላ ኣብቲ ኮንፈረንስ እውን፣ ዋላ ኣብ ደቂ ኣንስትዮ፣ ንምንቅስቃስ ናይ ደቂ ኣንስትዮ ማለት እዩ። ሕጂ ንኩላትን ኮንቲኒየስ ኮንታክት እናገበርና ከመይ እንታይ ትገብራ ኣለኽን፣ ክንደይ ሰብ ጠርኒፍክን፣ ንማርች 8 ክንደይ ሰብ መጻክን ኣሎ፣ ክንደይ ሰብ ክመጻክን ትጽበያ፣ እዚታት እናገበርና ስኒ ብሓደ ኣለና። ምዘን ከተማታት ዋላ ብኢንዲቪዥዋል እውን ንደዋወል ኢና። ሕጂ ኣነ ምስ ገነት ሲያትል ጽቡቕ ርክብ ኣለኒ፣ ይድውለላ እየ። እተን ካልኦት እውን ምስ ካልኦት ከተማታት ጽቡቕ ርክብ ኣለወን፣ ይድውላለን እየን። ደሓየን ንፈልጥ ኢና፣ ኣበይ በጺሕክን እንታይ ጌርክን ንብለን ኢና። ንሕና እውን ኣብ ዋሽንግተን DCን ከባቢኣን ዘለና እውን ነዚ ናይ ማርች 8 ሕጂ ከም ናይ ደቂ ኣንስትዮ እሱራት መዓልቲ ጌርና፣ at the same time ከዓኒ ከም ኮንፈረንስ እዩ ክኸውን ነዚ ከባቢና ማለት እዩ። ሕጂ ኣብዚ ዘለና ኩላህና እተን ዘለና ንካልኦት ደቂ ኣንስትዮ እውን ክንጽውዐን ንዕነ ተንጸምራና ንዕነ ንጠርነፍ። ምኽንያቱ ናይ ሃገርና ኩነታት ኣበይ ገጹ ይኸይድ ከም ዘሎ ንሪኦ ኣለና። ነዚ ምእንቲ ክንትግበር ከዓኒ ምእንቲ ንቕድሚት ክንከይድ ከኣ እንታይ ክንገብር ኣለና ኢልና ንምይያጥ ግዜ ክንገብሮ ኢና ማለት እዩ። እዚ ዝመጽእ ዘሎ ማርች 8 ነተን ካልኦት ከተማታት ኣብ ኩሉ ከተማ ኣሜሪካን ካናዳን ዘለዋ ደቂ ኣንስትዮ ከኣ ከምኡ ክገብራ ነተባብዐን ማለት እዩ። ኦኬ። ራሄል፣ ከም ኣባል ናይ ይኣክል ምዃንኪ መጠን፣ ከምኡ እውን ከም ሪፖርተር እንታይ ምዕዶ ተበርክትለን? ኣነ ዘብሎ እየ፣ ካብ ኣባል ሓደ፣ ኣንተ ወይን ጠቒስኩሞ ነይርኩም፣ እዚ ጥርናፈ ናይ ደቂ ኣንስትዮ ናይ ሰሜን ኣሜሪካ፣ ብሰሜን ኣሜሪካ ገጹ እዩ፣ ከምኡ እዩ። ናይ ኣሜሪካን ካናዳን ብሓንሳብ ተሓዊሱ እዩ ዝኸይድ ዘሎ። ከም ሓደ ምስ ይኣክል ጎኒ ጎኒ ኮይኑ፣ እቲ ናይ ይኣክል ዝግበር ንጥፈታት ከነተባብዕ ምመረጽኩ። ምስኡ ኮይና ኣብኡ ኸ ከም ዝደፈንት ኩሉ ግዜ እንታይ እዩ ዝመጽእ? ደቂ ኣንስትዮ ንበይነን ካልእ ኣይኮነን ዝፍጠር ዘሎ ከም ዝመስለኒ። ካልእ ማሕበር ወይ ነቲ ናይ ይኣክል ዝወዳደር ገለ ዘይኮነ ኣካል እዩ ኢና። ኣብ ኩሉ ከም ኩለን በዓል ኣርያም በዓል ገለ ኣብ ናይ ይኣክል መደባት ኣለና። ሕጂ ክሪኦ ከለኹ ኣብቲ ናይ ይኣክል ንገብሮ ዘለና እውን ተሳትፎ ናይ ደቂ ኣንስትዮ ብዙሕ ኣይኮነን ዘሎ። ሕጂ እዚ ናይ ተገይሩ ዘሎ ኮንፈረንስ ናይ ደቂ ኣንስትዮ ኣብ US ንሱ ሕጂ ነዚ ከም ዝመስለኒ ነዚ ይኣክል ዝበሃል ዘሎ እተን ደቂ ኣንስትዮ ዘይመጻ ዘለዋ ክመጻ፣ ካብ ገዘን ዘይወጻ ዘለዋ ወጽየን ክመጻ፣ ኣብ ከከባቢአን ኮይነን ይኣክል ካብ ይኣክል እውን Yes We Can ተኻይዳ ኣላ። ኣብ ግብራዊ ነገር ክንከይድ እዩ እቲ ጻዕሪ ይመስለኒ። ኣርያም ክትእርመኒ እያ ተዘይተተጋግየ። ብተወሳኺ ሕጂ ጥራይ ንሕና ጥራይ ዘይኮንና ተኣኪብና ክነብል ብውሕዱ ንሕና ከም ናይ ጀንደር ብልጫ ዘለና ከም ናይ ደቂ ኣንስትዮ ንሕና ኣብ ከከባቢና ነተን ክንጸልወን ንኽእል ብዘይካ ኤርትራውያን ካልኦት ናይ ንዲሞክራሲ ዝቃለሳ ኣክቲቪስት ኣለዋ፣ ደቂ ኣንስትዮ ኣለዋ፣ ገለ ኣለዋ፣ ንመሰል ሰብኣዊ ክብሪ ዝቃለሳ ካልኦት ፖለቲከኛታት ኣለዉ። ኣብ ከከባቢና ከዓ ነዚኦም ክንጸልወሎም ንኽእል። ኣብ ኔክስት ኮንፈረንስ እውን ከም ዝመስለኒ ኣነ ከም ራእየይ ናተይ፣ እቲ ኮንፈረንስ ብዙሓት ወጻእተኛታት ዝዕደምሉ ጌርና ብዓብዩ ብገፊሑ ክንሰርሐሉ ከምኡ ሓሳብ ኣለኒ። ከምኡ ክንገብሮ ምደለኹ። እዚ ከም ሓሳብ ናብ እቲ ናይ ደቂ ኣንስትዮ ኮንፈረንስ ዘቕርቦ እየ። ብዘይካ ኤርትራውያን ሲ ካልኦት ወጻእተኛታት እውን ኢንቮልቭ ክንገብር ኣለና። ከምቲ ኣቐዲማ ኣርያም ክትገልጾ ዝጸንሐት፣ ንሕና ክንጸሉ፣ ንሕና ኣብዚ ኮይና ኣድቮኬት ክንገብር ስለ ዝኾንና፣ ብውሕዱ ነዚ ኣብ ከባቢና ዘሎ ዓለም ክንጸልዎ ክንክእል ዓቕሚ ኣለና፣ ምሁራት ኣለዋና፣ ከመይ ጌርካ ከም ዝግበር ኮንፈረንስ፣ ከመይ ከም ትውደብ ስለ ንፈልጥ፣ ነዚታት ክንሰርሐሉ ምደለኹ ነይረ፣ ነዚታት እዚ ክንገብር ምደለኹ እየ ዝብል እሞ ናይ ኣርያም ርእይቶ ከዓ እንታይ መደባት ከምዚታት እዩ ዝገብራ ዘለዋ። ጽቡቕ ምኽሪ ሂብክና ራሄል ሓፍትና። ምኽንያቱ ኣቐድም ኣቢለ እውን ከምቲ ዝበልክዮ ኣብ ወፃኢ ኮይንካሲ ሓደ ካብቲ ክትገብሮ ትኽእል ንለውጢ ከቃላጥፍ ትኽእል እቲ ኣድቮካሲ እዩ። ሶ ኣድቮካሲ ከም ዓቢ ዕማምና ጌርና ክንሕዞ ኢና። ስፔሻሊ ኣብ ዋሽንግተን ዲሲን ከባቢኣን ዘለና፣ ኣብዚ ብዙሓት ኦርጋናይዜሽንስ ኣለዋ፣ ብዙሓት ሂውማን ራይት ይኹን ዋላ ዊመን ራይት ሙቭመንት ኣለዋ። ንዓታተን ኣፕሮች እናገበርካ እቲ ግፍዕታት ኣብ ጓል ኣንስተይቲ ዝወርድ ዘሎ ግፍዕታት ብሰንኪ እቲ ስርዓትን ኣብ ውሽጢ እቲ ስርዓትን ኣብ ወፃኢ እቲ ስርዓትን፣ ምኽንያቱ እታ ጓል ኣንስተይቲ ኤርትራ ኣብ ውሽጢ ኤርትራ ትግፋዕ ኣላ፣ ምስ ወፀት እውን ኣብ ስደት እውን ክንደይ መግፋዕቲ ይቕፅል ኣሎ። እቲ ኣብ ወፃኢ ዘሎ በቲ ውሽጢ ዘሎ እዩ ኮዝ ዝኸውን። ምኽንያቱ እታ ጓል ኣንስተይቲ ተደፊኣ ካብ ሃገራ እንተዘይትወፅእ እቲ ኣብ ወፃኢ ዘጋጥማ ዘሎ ግፍዕታት ኣይመጋጠማን ነይሩ። ነዚ ኩሉ እምበኣረይ ጠርኒፍና ነተን ዊመን ራይት ዝቃለሳ ዘለዋ ኣብዚ ከባቢና ኣፕሮች ክንገብረን ፕላን ኣለና። ሆፕፉሊ ከዓኒ እተን ኣብ ከምዚ ዓይነት ዝነጥፋ ደቂ ኣንስትዮ ናይ ኣሜሪካውያን ይኹና ዋላ ካናዳውያን ምሳና ተፀንቢረን ክውዕላ ተስፋ ንገብር። እዚ ክንሰርሓሉ ዘለና ኢለ እየ ዝኣምን። ሶ የቐንየለይ ንምኽርኺ፣ ክንሰርሓሉ ኢና ከዓ። ራይት፣ ቴንክ ዩ ራሄል። ተመሊሳትልክ ዶ? ተመሊሳትለይ ኣላ። እሞ ቦታ ከይሕዘለ እንዶ ካልኦት ዝድውሉ ተልዮም ከብል ከወፅእ ዋላ ኣብ ላይን ክፀንሕ? ዝደወሉ የለውን ክሳብ ሕጂ። ምዛ ተዘራረብክም ሒዝክን ኣፀናዕክን ናብ ኣርያም እየ ዝኸይድ ዘለኹ ሕጂ። እዛ ኮንፈረንስ እዚች ተጀሚራ ዘላ ኣብዚ ናይ ይኣክል ወይ ዓቢ ምንቅስቃስ ቁሩብ ድሕር ኢላ እንድያ መፂኣ ዘላ። እታ ይኣክል ትብን ግሎባል ትኸይድ ኣላ ሕጂ። ከምዚ ንስኻትክን ዝጀመርኩንኦ ኣጀማምራ ጀሚራስ እንደገና ሕጂ ዓለማዊ ለኸ ከም በዓል ኖርወይ፣ ከም በዓል ሽዌድን፣ ከም በዓል ዓዲ እንግሊዝ፣ ካናዳ፣ ኣሜሪካ ሓደ ሸውዓተ ሃገራት በፂሐን ግሎባሊ መግለፂ ከውፅኣ ይሓስባ ኣለዋ። ግሎባሊ ቅዋም ከውፅኣ ይሓስባ ኣለዋ። ካብኡ ሓሊፈን ከዓኒ ግዜያዊ መንግስቲ ንምእዋጅ እውን ክቀራረባ ኮና እየን። ንስኻትክን ደቂ ኣንስትዮ ንበይንኹም ኮይንክን ነዚ ኩሉ ክገብርኦ ከም ዘይትኽእሉ እፈልጥ እየ። ግን ዕላማ ኣሎ ድዩ? ተጠርኒፍክን ጎኒ ናይቲ ይኣክል ኮይንክን ኣብቲ ምርጫ ይኹን ኣብቲ ናይ ግሎባል ይኹን ድምፅኽን ክተስምዓሉን ክትመርፃን ክትምረፃን ዕማማት ኣለክን ዶ? ምኽንያቱ እዚ መበልየይ ኣብ መብዛሕትኡ ውድበታት እንተ ደኣ ርኢኽዮ ብወዲ ተባዕታይ ዝምራሕ እዩ። ምኽንያቱ ንጓል ኣንስተይቲ ከምቲ ንስኺ ክትብልዮ ዝጸናሕኪ ዕድል ኣይተዋህባን። ዕድል ኣይተዋህባን ጥራይ ስለዝኾነ ናይ ኣተዓባብያ ባህራዊ ኣተዓባብያ እውን ኣሎ። ሓደ ካብቲ ንኤርትራውያን ዓቢ ጸገም ዘሎ እቲ ጓል ኣንስተይቲ ትሕቲኦም ከም ወላዲት ሓዳር ገይራ ምግቢ ገይራ ሰንኪታ ገጻ ኣጽርያ ክትጸንሖም እንተዘይኮይኑ ማዕረኦም ኣብ ናይ ሃገር ጉዳይ ንኽትቃለስ ብዙሕ ዕድል ኣይሂብዋን እዮም። ስቕ በልቲ ኣብ ገዛ ጽንሒ እንዳበልካ እዩ ዝኽየድ ነይሩ። እዚ ከም ዝኣመሰለ ሕብረተሰብ ነዊሕ ዓመታት ወሲዱ እንሀ ሕጂ እውን ኣብ ዲያስፖራ እውን ይረአ ኣሎ ሓሊፉ ሓሊፉ። ነዚ ማዕርነት እዚ ንምምጻእ ነዚ ብሕማቕ ባህሪ ዝዓበየ ህዝቢ ኣብ ሰላም መንገዲ ንኸትመልስኦ ንኸተረድኦ ክንዲ ምንታይ ጻዕሪ ዘድሊ ይመስለኪ ክኸውን? ሓደ። ካልኣይ እዚ ናትክን ቃልሲ ከዓ ክሰፍሕ ዓለማዊ ክኸውን እሞ ምስቶም ብዓለማዊ ደረጃ ክንዋዳ ክንዛረብ ኢና ሃገር ክንፈጥር ኢና ኢሎም ሳዕ ኣብ መንጎኦም ኣቲኽን ክትመርፃን ክትምረፃን ብዙሕ ጻዕሪ ከድልየክን እዩ። ከመይ ትርእዮ ነዚ? እዋ፣ እዚ ከቢድ ጻዕሪ ዘድልዮ ነገር እንድዩ። ግን መጀመርያ ብምንታይ ኢኻ ትጅምሮ? ብምጥርናፍ። እተን ደቂ ኣንስትዮ እንድሕር ተጠርኒፍና እቲ ናትና ዓቕምና እውን ንገማገም ነንሕድሕድና ማለት እዩ። ሕጂ ተገማጊምና መን እዩ ክመርሕ ዝኽእል፣ መን እዩ ክእለት ዘለዎ፣ ንሕና እውን ክንላለ ኢና ማለት እዩ። በዚ መሰረት እዚ ድማ ነቲአን ዓቕሚ ኣለዋ ክመርሓ ይኽእላ እየን ንብለን ደቂ ኣንስትዮ ኣሕዋትና ማለት እዩ ንቕድሚት ከነምፅአን፣ ንቕድሚት ኣምፂና ከዓ ኣብ ዝኾነ ምንቅስቃስ ኣብ ይኣክል ይኹን ኣብ ካልእ ምንቅስቃስ ኣትየን ክሰርሓ ከም ዘለወን ልክዕ ከምቲ ወዲ ተባዕታይ ኦፖርቹኒቲ፣ ፉል ኦፖርቹኒቲ ዝወሃቦ፣ ንሕና ከዓኒ ብጥርናፈ እንድሕር መፂና ድምፅና ክበዝሕ እዩ ማለት እዩ። ምክንያቱ ከምቲ ዓንተወይ ዝበልክዎ ንሕና ፍርቂ ናይቲ ሕብረተሰብ ኢና። ኣብ ዝኾነ ምንቅስቃስ ድማ ንሕና 50% ክወሃበና እኳ እንተተገብኦ፣ ኣትሊስት 30% ካብቲ ናይ መሪሕነትኒ ክወሃበና ክኽእል ኣለዎ። 50% ናይቲ ሶሳይቲ ጥራሕ ክመርሕ ወይ ናቱ ሓሳባት ጥራሕ ክስማዕ ወይ ናቱ ክስታይ ክትግበረሉ ጥራሕ ዝደሊ ክትግበረሉ ቅኑዕ ኣይኮነን። ሕጂ ነዚ ንክንገብር ድማ ክንጥርነፍ ኣለና። እንድሕር ጥርናፌ ሓይሊ እዩ፣ ጥርናፌ ድምፂ እዩ። እዚ ናይ ደቂ ኣንስትዮ ጥርናፌ ጌርና ዘለና ድማ ድምፅና ክኸውን እዩ፣ ሓይልና እውን ክኸውን እዩ ኢለ እየ ዝኣምን። ኣብ ይኣክል ፅባሕ ንግሆ ካባና ናይ ምምራሕ ይኹን ናይ ካልእ ዘለዎም ከነሳትፈን ክንፍትን ኢና። ድምፅና እውን ከነስምዕ ኢና። እንድሕር ተጠርኒፍና እውን ኣብኡ ከይድና ዘይንሳተፈሉ ምክንያት የለን። ንሕና እውን ነተን ብርቱዓት ንብለን ክንመርፀን ኢና ማለት እዩ። እቲ ምጥርናፍና ነዚ እውን ክሕግዘና ይኽእል እዩ። Thank you ራሄል። ከም ኣባል ናይ ይኣክል ኦብስታክልስ እንታይ ይረኣየክ? እወ፣ ኣብቲ ናይ ንምንታይ ኢኹም ዝብለክ ዘለኹ፣ ወዲ ተባዕታይ ኩሉ ግዜ ዶሚናንት ኮይኑ ክረአ ስለ ዝደሊ፣ ኣብ ዝኾነ ይኹን መርሕነት ጓል ኣንስተይቲ ክመፅእ ከላ ክደቁሳ እንተዘይኮይኑ ሓፍ ክብላ ኣይፍትንን እዩ፣ በዓላ ሓይላ ፈንጢዛ እንተዘይኮይና። ስለዚ ኣነ ከዓ ንሳ እየ ክብል ደልየ ነይረ። ሕጂ ዋላ ኣብዚ ናይ ይኣክል ኣብ ኩሉ ትሪኦ እንዲኻ፣ ሕጂ ተሳታፍነት ደቂ ኣንስትዮ ክመፃ ኣለዎን ገለገለ ይበሃል እዩ። ብዙሕ ግዜ ግን ዋላ እንተመፃ፣ ዋላ ኣብቲ ተኣሽሙ ዝኣትዋ ከምዚ ኣለዋና ንምባል ጥራይ እዮም ብዙሕ ግዜ ዝጥቀመሉ። እዚ ኩሉ ድሕሪ እዚ ኩሉ ፃዕሪ፣ እዚ ኩሉ ማዕርነት ናይ ደቂ ኣንስትዮ፣ ብፍላይ ኤርትራውያን ደቂ ኣንስትዮ ሲ ማዕርነተን ብግብሪ ብደመን ብመስዋእተን ኣረጋጊፀን እየን። ሕጂ እንደገና ተመሊስካ ንዕኡ ኣይኮነን። ሕጂ ንሕና ከም ደቂ ኣንስትዮ ከዓኒ ኣብ ዝኾነ ናይ ይኣክል ቦታ ይኹን ኣብ ዝኾነ ዝካየድ ቃልሲ ዘሎ፣ ከም ሕጂ ናይ ኮንፈረንስ፣ ናይ ዋሽንግተን ኮንፈረንስ ምልክት እዩ። ፅዒረን ኣብ ሓፂር እዋን ከምዚ ዝኣመስል ተኣምር ዝኾነ ኮንፈረንስ ክካየድ ምኽኣሉ ሲ ፅዒረን ደኺመን ደቀን ደርብየን፣ ምሽ ኩሉ ኣሎ እቲ ድርብ ስራሕ ናይ ጓል ኣንስተይቲ ኩላና ንፈልጦ ኢና። ሓዳር ኣሎ፣ ቆልዑት ኣለዉ፣ ገለ ኣለዉ። ምስቲ ኩሉ ግን ድኻምን ፃዕርን ሓትት። ድኻምን ፃዕርን እንተ ደኣ መሊናሉ ነቲ ዝተዋሃበና ቦታ ዋላ ነቲ ንረኽቦ ቦታ ዝተዋሃበና ኣይኮነን። ኣነ ዝተዋሃበና ክብል ኣይፈትዋን እዩ። እዛ ዝተዋሃበና ባዕልና ፅዒርና ኢና ነምፆ። ዝኾነ ሰብ ኣይሂበካን እዩ። ኣብ ሓደ ቦታ ምግባር ሲ ከም ደቂ ኣንስትዮ ኣለዋ ንመበሊ ገለ ዘይኮነ፣ ንሃሉ፣ ንእቶ፣ ንስርሐሉ፣ ድምፅና ክስማዕ ከዓ ንቃለስ፣ ድምፅና ከዓ ነስምዕ ባዕልና። ማተይ ፅዒርካ ኢኻ ተምፆ፣ ብስራሕ ከነምፆ ኣለና። ግብራዊ ተሳታፍነት፣ ግብራዊ ስራሕ ፃዕሪ ክሓተና እዩ። ድርብ ካብቶም ደቂ ተባዕትዮ ኩሉ ግዜ ድርብ ቃልሲ ዝበሃል ውይ እዩ። ወዲ ተባዕታይ ሲ ከም ኣደ ይኮነኖ። ዋላ እኳ ኣብዚ ደገ ብማዕረ ተዕብዮም ገለ ትኾንካ ኣደ ግን ኣደ እያ። ኩሉ ግዜ እቲ ሓላፍነት ናይ ስድራ ሓንሳ እሞ ራሄል ኣብ ላይን እትየክ ዘለኹም ኢኻ? ኣነ ባሻይ ናዝ ከመይ ባሻይ ከመይ ትኸውን? ኣድያም ንእሽተይ ኣላ ተራሄል እሞ ንዓ ወዲያ ንባሻይ ክነእትዎ። እወ፣ ሕጂ እቲ ሓላፍነት ናይ ጓል ኣንስተይቲ ድርብ ከምቲ ንብሎ ድርብ እዩ። ልክዕ ኣለዎ፣ ሰኸም ኣለዎ፣ ፃዕሪ ይሓትት እዩ። ግን ዝተዋሃበካ ቦታ ማለት ዝተዋሃበካ ዘይኮንካ ዘምፀኻዮ ቦታ፣ ኣብ ሓደ ኣደ ወንበር ትኸውን፣ ኣብ ሓደ ኣባል ትኸውን፣ ኣብኡ ሰሪሕካ ከተመስክር ኣለካ። ጓል ኣንስተይቲ ክትሰርሕ ኣለዋ። ጥራይ ኣብ ኣባል ኣብ ሓደ ቦርድ ሲ ክልተ ሰባት ኣለዋ፣ ሓደ ሰብ ጓል ኣንስተይቲ ኣላ። ንሕና ብዙሕ ግዜ ትሪኦ ኣብዚ ናይ ቃልሲ ጣሽሙ እውን ኣለዋና ንምባል ጥራይ ኣለዋና ዘይኮንና፣ ግን ንሕና ባዕልና ማዕሪኦም ክንሰርሕ፣ ክንደክም፣ ክንፅዕር እንተዘይክኢልና ኣብኡ ባዕልና ነብሎ፣ ባዕልና ኢና ነቲ መሰልና ነውሕሶ፣ ባዕልና ኢና ንቃለሶ። ንሱ ከዓ ንቃለስ። ሕጂ ናይ ይኣክል ሙቭመንት ንሄለ በዓል እዩ ተቢሉ። ራሄላ። ሕራይ ክዓፅወ ንሱ ተባሂሉ ኣሎ። ኣብቲ ናይ ይኣክል ንቕድሚት መፂና ክንሰርሕ ክንክእል ኣለና። እንተዘይሰሪሕና ኣለዋ ምባል ጥራይ ኣኻሊ ኣይኮነን። እሞ እዚ ናይ ኮንፈረንስ ናይ ኣሜሪካ እንደገና ክደግሞ ንሱ ኣብነት እዩ። በዓላትን ወዲበን ዘብዝሖ የቐኒለይ። Thank you ራሄል። ካልእ ወፅእ ዶ ካብ ላይን? እወ፣ ውፅኣክ ኣለኹ። ሰላም ባሻይ። ኣርያም፣ ምናልባት ባሻይ ዘይትፈልጥዮ ከይትኾኒ፣ ሓደ ካብ ደጊም ተጋደልቲ፣ ሕጂ እውን ብፅሑፉን ብድምፁን ዝቃለስ ዘሎ እዩ። ምናልባት ብዛዕባ ናታትክን እውን ፅሒፉ ክኸውን እዩ። ባሻይ ይበሃል። ሰላም ባሻይ። መርሓባ ኣርያም። ኣብ ካናዳ እዩ ዝርከብ። Go ahead ባሻይ። ኣብ ቫንኩቨር ኣብ ካናዳ ርከብ። ከመይ ኢኹም? ከመይ ኣለኹም? ጽቡቕ፣ ጽቡቕ። ንኹሉ ትገብሮ ድማ ነመስግን። ናዚ የማነ በቲ ትገብሮ ዘለኻ ኩላህና ንሳተፎ ዘለናን ዕድል ንረክብ ዘለናን ርእይቶና ክንዝርግሕ ብቐሊል ክርከብ ዝኽእል ዕድል ኣይኮነን። ስለዚ ነመስግነካ ከም ወትሩ ማለት እዩ። Thank you. ከምኡ ድማ ኣርያም፣ እንቋዕ ከዓ ደቂ ኣንስትዮ ኣብ ዘብጽሓክን። ምኽንያቱ የቐንየልና። ንብዙሕ ሰብ ከምዚ ቀሊል መስሎ ኸውን፣ ብጥራዩ ዝመጸ መስሎ ኸውን፣ ግን ከምዚ ክትብልዎ ዝጸናሕኩም ነዊሕ ታሪኽ ዘለዎ እዩ። ክሰምዓኩም ጸኒሐ እየ። ኣማእታት ዓመታት ዝገበረ ማለት እዩ። ግን በብመድረኹ ድማ ምስ ሓድሽ ጭቆና፣ ምስ ሓድሽ ተርእዮ ሓድሽ ይኸውን ማለት እዩ። ስለዚ፣ ነፍሲ ወከፍ ሽም ዝወፅእ ዋላ ታሪኽ ነዊሕ እንተለዎ በበት ሽዑ ዝገጠሞ ስለ ዝፅዋዕ ዋናታት ኣለዎ። ብዛዕባ እዚ ብዙሕ ፅሒፈ ነይረ ኣነ። ቀደም ዝነበረ እንዲ ከም ዝነበረ እንዲ ኢሎም ከነኣእሱ ምስ ጀመሩ፣ ነዚ ንስኻትኩም ትገብሮ፣ ነዚ ይኣክል ዝገብሮ ከነኣእሱ ምስ ጀመሩ፣ ኖ ዋናታት ኣለዎ። ሕጂ እውን ዋናታት ኣለዎ። ሓደ ውድብ ናቱ ዋናታት ኣለዎ። ሓደ ምትእኻብ ናቱ ዋናታት ኣለዎ። ይኣክል ከዓ ዋናታት ኣለዎ። ብዘይ ዋና ዝኸይድ ውደባ የለን። ብዙሕ ሕልኽልኽ ሓሊፉ እዩ ዝትሪኦ ዘለኽን ይኣክል ኣብ ማእከል ዓድኽን ዝተገብረ ኣብ ዋሽንግተን ማለት እዩ፣ ኣብ ኖርዝ ኣሜሪካ ብሓፈሻ ብዙሕ ሕልኽልኻት ሓሊፉ ብዙሕ ሽግር ገጢምዎ። ሕጂ እውን ኣይተወደአን እቲ ሽግር ማለት እዩ። ሽግር ዝፍታሕ ግን፣ ከምቲ ኩላህና ንብሎ ብዝያዳ ደቂ ኣንስትዮ እንተ ደኣ ተጸንቢረኖ እየን። ልዕሊ ኩሉ ዝጸሓፍክዎን ዝተዛረብክዎን ዝመደርክዎን ከምዚ ናስ ክብሎ ዝጸንሐ እንድሕር ህልዮ ኣነ ብዛዕባ መንእሰያትን ብዛዕባ ደቂ ኣንስትዮ ብዛዕባ ኣዴታትን እዩ። ስለምንታይ ሮል ናተን ስለ ዝረኣየኒ ማለት እዩ። ንብዙሕ ሰብ ከዓ ከምኡ ይረኣዮ። ብኡ ድማ እዩ ንጥቕሙ ንረብሕኡ ክብል እዩ ንቃልሲ ትድግፎ፣ ንቃልሲ፣ ጠጠው ትብለሉ። ምንቲ ንኻልኦት ኢልካ ጥራይ ኣይኮነን፣ ንዓኻ መንፈሳዊ ዕግበት ምንቲ ክህበካ እዩ። ኩሉ እዚ ዝቃለስ ዘሎ ብዲያስፖራ ሕጂ ብምሉኡ ንኤርትራ ክምለስ እዩ ማለት ኣይኮነን፣ ግን መንፈሳዊ ዕግበት እንድሕር ረኺቡ ተመሊሱ ማለት እዩ። ዝምለሱ ክምለሱ ክእሉ እዮም። ብመንፈሳዊ ዕግበት፣ ረውዮም ዝድቅሱ ካብዚ ዓለም ዝፍለዩ እውን ክህልዉ እዮም። እንድሕር ዕግበት ረኺቦም ተሓጒሶም ይሞቱ ኣለዉ ማለት እዩ። ክልተ ነገር ኣሎ፣ ከይተሓጎስካ ምማትን ተሓጒስካ ምማትን ዝበሃል ነገር ኣሎ። ተዳ ዓጊብካ ሞትካ፣ ተዓዊትካ ሞትካ ሕጉስ ኢኻ። ብድሕሪኡ ሰብ እብካ ኣይብከ እውን ንዓኻ ዝዓጅበካ ኣይኮነን። ዘገድስ ብህይወትካ ከለኻ ክትመውት ከለኻ ዓጊበ ኣነ ተመስገን ኢልካ እንድሕር ትኸይድ ኣለኻ ተወዲኡ እቲ ጉዳይ ማለት እዩ። ስኻ ንዓኻን ንኸባቢኻን ንደቅኻን ደቂ ደቅኻን ድማኒ እቲ መሰረቲ፣ እቲ ሰረቲ፣ እቲ መንፈስ ናይቲ ቃልሲ እንተ ደኣ ኣውሪስካዮም፣ ዓቢ ውርሻ ኣውሪስካዮም ማለት እዩ። ሰብ ይመስሎ ኸውን ንብረት፣ ገንዘብ፣ ገለመለ ምውራስ። ናይ ኣግእዞም መንፈስ ምውራስ ንደቅኻን ደቂ ደቅኻን ግን እቲ ዝዓበየ ህያብ እዩ ማለት እዩ። I hope ንስኻትክን ከዓኒ ከም ወለድቲ መጠን ንስኹን ወሊድክ ኣለኻ ክሰምዓክ ጸኒሐ ተውርስዮ ነገር እንድሕር ህልዩ እዚ ሳይንስ እዚ ሕሸካ፣ እዚ ሕሸካ ምበልክዎ፣ ትብሊ ነርኪ። እሱ እቲ ቴክኒካል ኣብ ዓለም ትነበረሉ ንኽትበልዕ ክትሰቲ እዩ። እቲ ልዕሊ ኩሉ ተውርስዮ ነገር ንወድኺ ግን እንታይ እዩ? መንፈሳዊ ዕግበት እዩ። ንስኺ ተቓላሲት ኮንኪ ንኣገዞ ህዝቢ ክጠጠው ኢልኪ እንታይ ከም ዝገበርክ እንተ ደኣ ንሱ ወሪሱ ዝዓበየ ውርሻ ማለት እዩ። ናብ ነገርና ክንምለስ ግን እንታይ እዩ? ከምዚ ኩልኹም ክትብልዎ ዝጸናሕኩም ደቂ ኣንስትዮ ተላዒልክን፣ ብዙሕ ነገራት እዩ ዝመጽእ ዘሎ፣ ዝኸበክን ዘሎ። ብዙሕ ጸገማት ገጢምዎ ከም ገጢሙክን ንዓኽን ዋላ ንይኣክል ገጢምዎ ማለት እዩ። ምትእስሳር ናትክን ከምዚ ክትብልዎ ዝጸናሕክን ምስ ይኣክል፣ ዘይብተኽ ገመድ እንድሕር ኮይኑ ጥራሕ እዩ እቲ ዓወት ክርከብ ዝከኣል። እተን ክትብልወን ዝጸናሕኩም ኣርባዕተ ኣስመራ ናስ ክትጠቕሰን ዝጸናሕካ ንኣብነት እንተደይ ተኣሳስርኦ ነይረን ምስ ደቂ ተባዕትዮ፣ ንደቂ ተባዕትዮ፣ እንተደይ ለዓዕልኦም ነይረን እሞ፣ እንተደይ እሰር ነይሩ እቲ ናተን ቃልሲ ምስ ደቂ ተባዕትዮ እንታይ ምኾነ ነይሩ? ደቂ ፌል ኣንስትዮ ምገበረ። ንበይነን ዓዲ ምሃለወን፣ ደቂ ተባዕትዮ ከዓ ንበይኖም ዓዲ ምሃለዎ ማለት እዩ። ንእግሪ መንገደይ፣ ምናልባት ነዊሑ ከይትብልና ዝንበር ደሓን፣ ደሓን፣ ቀጽል። እንታይ ክዝክር እፈቱ ሲ፣ ኣብ ሜዳ ሓደ ግዜ፣ ናይ ማሕበር ደቂ ኣንስትዮ ነይርና ኣብ ተጋድሎ ሓርነት ኤርትራ ማለት እዩ። ኩሉ ግዜ ግን ምስ ደቂ ተባዕትዮ ክሕወስ ኣለዎ ማለት እዩ፣ ወይ ከዓ ዝጽግዖ ውድብ ኣለወን ማለት እዩ። እንተ ደኣ ብወገን ሻዕብያ ነይረን ምስ ሻዕብያ ምስቲ ውድብ ክጽግዓ ኣለወን። እንተ ደኣ ብወገን ጀብሃ ነይረን ከዓ ምስ ወገን ናይ ጀብሃ ምስ ናይ ጀብሃ ክጽግዓ ኣለወን ማለት እዩ። ሕጂ ሓደ ከምዚ ሕጂ ዝመጻና ዘሎ 8 መጋቢት በዓል ይቀራረብ ነይሩ። ክልተ ቅነ ድየን ገለ ተሪፈን ንኾና እየን፣ ተደይ ተጋግየ። ሕጂ፣ ኣብ ጎረባብቲ ሩባ ስለ ዝነበርና ኣብዚ ሎኬት ዝበሃል መፅእ ኢለን ተዋስኦ ስርሓልና እብላኒ ኣለዋ። ክንደይ ተሪፍዎ? ክልተ ቅነ። ዋ፣ እሞ ብክልተ ቅነ ደኣ ከምዚ እኽሊ፣ ዕዳጋ እኽሊ ከይድካስ ኣምፂኻ ጥሕን ኣቢልካ ክትንክፍ ተደይኮይኑሲ፣ ተዋስኦ ደኣ ኣክል ብክልተ ቅነ ደኣ እሞ ከመይ ክንገብር ኢና? እምቢ ተበልክወን ከይቅየማኒ ፈሪሀ። ሕራይ ከኣ ክብል ከኣኒ በርቲዑኒ እቲ ስራሕ። ዝኾነ ኮይኑ ግን ሕራይ ኢለ ማለት እዩ። ተማዊተ ሽዑ ከም ገለ ሓሳብ መፂኡኒ፣ ከምዛ ዝብለኩም ዘለኹ ደቂ ኣንስትዮን ደቂ ተባዕትዮን ከም ዝበኣሱ ገይረ ማለት እዩ። ሰብኡትን ኣንስትን ከም ዝበኣሱ ገይረ፣ መዓት ውላድ ቆልዑት ኣለውዎም፣ ተባኢሶም፣ መባዕልኽን ትፈልጣ እስኽን፣ ንሕና ዓዲ ንበይንና ክንከውን ኢና፣ እስኻትኩም ከኣ፣ እስኻትክን ከኣ፣ ንሳተን ከኣ ባዕልኹም ትፈልጡ እስኻትኩም፣ በይንና ክንከውን ኢና ኢለን ነቶም ቆልዑ ተማቒለንኦም። ነቶም ቆልዑ ተማቒለንኦም፣ ፍርቂ ሒዘን ከይደን፣ ንሳቶም ከኣ ከምኡ ሒዞም ከይዶም። ንዓበል ናብራ ንኺድ ተበልካ፣ ፋሕ ኢሉ ኣብዩ። ክንደይ ቆልዑ ሞይቶምን ኣብ መንጎ ማለት እዩ። ክሓርሳ ድየን፣ ክምሕሳ ድየን፣ ዋላ ቆልዑ ከዕብያ ድየን፣ ገለ ክገብራ ድየን፣ ኩሉ ተበታቲኑ። እሶም እውን ከምኡ ዝገደደ። ኣብ መንጎ ክልቲኦም ሓሲቦም በብወገኖም፣ ኣንቱም ሰባት ኢሎም እቶም ሰብኡት፣ ብደይ ደቂ ኣንስትዮ ዝኸውን ነገር የለን ኢሎም። ስለዚ ንሕና በቃ ተጋጊና ኢና፣ ኣይትሓዛልና ንበለን ኢሎም። እሳተን እውን ልክዕ ከምኡ። ዋ፣ ደቅና ወዲእና ኣብዚ ኮፍ ኢልናሲ፣ ብደይ ሰብኣይን ሰበይትን ኣብዚ ዓለም እንታይ ክግበር እዩ? ስለዚ ናብቶም ሰብኡትና ከይድና ኣይትሓዙልና ንበሎም። ከምኣ ሓሲበን ከኣ እሳተን። ስለዚ ይምለሱ ማለት እዩ። ተረፍ ሒዞም ካብቶም ድሞትዎን ድሓመምዎን ተረፍ ሒዘን ይመጻ፣ ተራእኻ ቆልዑ ውሒዶም ብብኽያት፣ ንብዓት ንብዓት መልቀስ ኮይኑ ማለት እዩ። ጽንሕ ኢሎም ግን፣ ተደባቢሶም ትድበስ እንዲኻ፣ ባህላዊ ድሕረት ኣጋግዩና፣ ተመሊስናክን ተረዲኡና ኢሎም ይደርፉ። ንሳተን ከኣ ባህላዊ ድሕረት ኣጋግዩና፣ ተመሊስናኩም ተረዲኡና ኢሎም ናይ ሓባር ናብራ ሃገሮም ይምስርቱ፣ ዓዶም ከም ቀደሞም ይምስርቱ ማለት እዩ። ሕጂ ድማ ንሕና ደቂ ኣንስትዮና፣ ልክዕ፣ ናይ ሓድነትና መሰረት ኮይነን ብሓባር ከመይ ጌርና ከም ንነብር ዝዕላምኡ እየን፣ ክቃለሳ ዘለወን እምበር ናይ ደቂ ኣንስትዮ ንግስነት ወይ ናይ ደቂ ተባዕትዮ ንግስነት ክገብራ ማለት ኣይኮነን። ርግጽ ግን ከምዚ ክትብልዎ ዝጸናሕኩም ቅድሚ ሕጂ እውን ጽሒፈዮ ነይረ፣ ረብሪብና ኢና ብናይ ደቂ ተባዕትዮ ኣመራርሓ። ምኽንያቱ ክሳብ ሕጂ እቲ ፓወር፣ ሞኖፖሊ ናይ ደቂ ተባዕትዮ ቁም ነገር ክገብር ኣይከኣለን። ውግእ ጥራሕ እዩ ዝገብር ዘሎ። ዋላ ሙሉእ ዓለም እንድሕር ርኢና። ግን ንርኢ ኣለና ሕጂ፣ ናይ ስልጠና ናይ ደቂ ኣንስትዮ፣ ንቕድሚት ምምጻእ ንርኢ ኣለና። ከመይ ገይሩ እዩ ከኣ ዝመጽእ ዘሎ ንሱ? ስለ ዝመሃራ ዘለዋ። ቀደም ጓል ኣንስተይቲ ክትምርዖ እምበር ክትመሃር የብላን ዝብል ባህሊ፣ ድሑር ባህሊ ስለ ዝነበረ፣ ኣብ ገዛ ተዓጽየን ዝነብራ ስለ ዝነበራ፣ ጭቁናት ናይ ገዛእ ርእሰን ጥራይ ዘይኮናስ፣ ኣብቲ ሕብረተሰብ እውን ሕማቕ ኢምፓክት፣ ኣሉታዊ ኢምፓክት፣ ኖን ፕሮዳክቲቭ ንኸውን ነይርና ማለት እዩ። ሽግር ጥራይ ይበዝሕ፣ ድኽነት ጥራይ ይበዝሕ ነይሩ ማለት እዩ። ሕጂ ግን ፎርወርድ ይመጻ ኣለዋ ብትምህርቲ። ከም ኤግዛምፕል እንድሕር ክንጠቅስ ኮይንና፣ ቅድሚ ሕጂ ጠቒሰ ነይረ ኣብ ገለ ጽሑፍ፣ ናይ ፊንላንድ እንድሕር ኣምጺና ሕጂ፣ the youngest prime minister ኮይና ኣላ ማለት እዩ፣ እታ ጓል 34 ዓመት ማለት እዩ። እዚኣ ሕጂ እተን ንዓኣ ኣኽቢበንኣ ዘለዋ ድማ ደቂ ኣንስትዮ ናይ ፋይናንስ ሚኒስተር፣ ፎሬን ሚኒስተር፣ ገለ መለኻ ኩላተን ከኣ ኣብኡ ተሰሪዐን ኣለዋ። ሕጂ እንታይ ክንርኢ ንኽእል? ሕጂ ዋላ ብተግባር እንድሕር ርኢናዮ እውን ስካንዲናቪያን ካንትሪስ ኣበይ በጺሐን ኣለዋ? ብሰላማዊ ኣገባብ ጉዕዞ እንድሕር ርኢና ዝለዓለ ናይ ደቂ ኣንስትዮ ተሳትፎ ኣለወን፣ ዝለዓለ ሰላማዊ ህይወት ኣለወን ማለት እዩ። ነዚ ከኣ ንሕና ከም ሓደ ኤግዛምፕል ክንወስዶ ይግባእ። ኣብ ሕቶይ ክመጽእ እምበኣር ንኣርያም ሕጂ ኣብ ርእሲ መንፈዓትኪ እንታይ ክብል ዝደሊ፣ ገለ ኣካላት ኣለዉ ኣብዚ ደንበ ተቃውሞና ምትእኽኻብ ዝገብሩ ዘለዉ። እንታይ ይብሉ ኣለዉ? ንደቂ ኣንስትዮ፣ ነዚ ዝገበርክንኦ ናይ ዋሽንግተን ማለት እዩ፣ ናይ ሜሪላንድ፣ ናይ ዋሽንግተን ዝገበርክንኦ ብቐዳማይ ውዕውዕ ጽቡቕ ነይሩ፣ ተሓጒስና ማለት እዩ ኩላትና፣ ብማዕዶ ደኣ ኮይኑ እምበሪ፣ ንበይነን ጠጠው ክብላ ኣለወን። እዚ ምስ ይኣክል እባ፣ ምስ ገለ እባ፣ ምስ ገለ እባ ክጽግዓ የብለንን ዝብል መንፈስ ሒዞም ከኣ ሕጂ ይመጹ ኣለዉ። እቲ ሓደ ሕልኽልኽ እንተሕለፍካ ካልእ ሕልኽልኽ፣ እቲ ሓደ ሕልኽልኽ እንተሰዓርካዮ ካልእ ሕልኽልኽ ክመጽእ ስለ ዘሎሲ፣ ኮሚትመንት ናትክን ምስ ይኣክል ክሳዕ ክንደይ ዝዓቐኑ እዩ? ነዚኣ ክትምልስለይ ብኽብረት እሓተኪ። Very good. የቐንየለይ። ጽቡቕ ኤክስፕላኔሽን፣ ጽቡቕ ታሪኽ፣ ከምቲ ኩሉ ግዜ ትጽሕፎን ክትዛረቦን። ሕጂ ኸኣ እንሆ እምበኣር እዛ ከባድ ሕቶ እዚኣ መልስልና። እወ፣ እዚኣ፣ ሕቶ ቅሩብ ክብድ ክትብል ትኽእል እያ፣ ግን ኣብቲ መግለጺና፣ እንድሕር ተኸታቲልካዮ ኮይንካ፣ ባሻይ፣ ኣቱም ኣታ ክብለካ፣ ሶሪ፣ ኣይትሕዘለይ። ኣታ በልኒ፣ ኣነ። ኦኬ፣ ሕራይ። ከምኡ እየ ዝፈቱ። ኩልና እዞም ተጋደልቲ ከምኡ ኢና ንፈቱ፣ ኣጆኺ። እሺ፣ ኣብቲ ጻውዒት ኣቕሪብናዮ ዘለና፣ ሓደ ካብቲ ናትና ጻውዒት እዩ። እንታይ እዩ? ምስ ናይ ይኣክል ዘሎ ምንቅስቃስ፣ ምስኡ ሓቢርና ናይ ምስራሕ ድሌት ከም ዘለና እዩ ዘርኢ። ንምንታይ እዩ? ንሕና ነቲ ተሲኡ ዘሎ ማዕበል ከነሕይሎ እምበር ከነዳኽሞ ኣይኮናን ተጠርኒፍና ዘለና። ዝኾነ ሓይሊ ንለውጢ ዝቃለስ ሓይሊ ከነዳኽም፣ ፕሮግራም ናህና ኣይኮነን፣ ፕላን ናህና ኣይኮነን። ናትና ፕሮግራም ነዚ ተሲኡ ዘሎ ማዕበል ንምሕያል እዩ። ኣብ ጎኒ ይኣክል ኮይንና ክንሰርሕ ኢና። ኣብ ካባና እውን ካባይ ጀሚርካ ብዙሓት ናይ ይኣክል፣ ኣብ ይኣክል ውሽጢ ኮይና ንንቀሳቐስ ኣለና። ኣባል ይኣክል እየ ኣነ ንምሳሌ። ኣብ ውሽጥና እውን ኣባል ይኣክል ዘይኮና ኣብቲ ናይ ደቂ ኣንስትዮ ኮንፈረንስ ዝመጻ ደቂ ኣንስትዮ ኣለዋ። ንሳተን እውን ኣብቲ ናይ ደቂ ኣንስትዮ ክጽንበራና እየን። ኣብቲ ዝንቀሳቐሰሉ ዘለዋ ማሕበራት እውን ክሰርሓ እየን። ግን ይኣክል እቲ ዝዓበየ ምንቅስቓስ ኮይኑ ዘሎ እዩ። ሕጂ ኣብዚ እዋን እዚ ዘለናዮ እቲ ዝዓበየ ምንቅስቓስ እዩ። ንሕና እውን ከም ደቂ ኣንስትዮ ንድግፎ ኢና ኢልና እውን ኣብቲ ናትና መጸዋዕታ ኣውፂና ኣለና ማለት እዩ። ንድግፎ ኢና፣ ሓቢርና ክንቃለስን ክልተ ዝተፈላለያ ቃላት እየን። እወ፣ ኣብኣ ነጽረለይ። እዚኣ ክተነጽረያ ኣለክ። ንድግፎ ካልእ እዩ፣ ሓቢርና ማዕሪኡ ምስኦም ክንቃለስ ኢና ዝብል ቃል ከኣ ካልእ እዩ። ብርግጽ ጽቡቕ ጌርካ ኣለኻ። እታ ሕቶ ናተይ እውን ናብኣ ዝጸመተት እያ። እንታይ ማለት እየ? ሕጂ ኣነ ናተይ ፍልስፍና እንታይ እዩ? ሓደ ሩባ ኮይኑ፣ እቲ ዓቢ ሩባ ኮይኑ እቲ ይኣክል ኣወዳት፣ ኣዋልድ፣ ኣረገውቲ፣ ንኣሽቱ፣ ኩለን፣ ኩሉ ኣካላት፣ ዋላ ዝተወደበ ዘይተወደበ። በዚ ምኽንያት እዚ ኣነ ኩሎም ውድባት ሳቦርዲኔት ናይዚ ህዝባዊ ማዕበል ክኾኑ ኣለዎም። ማለት ሲ Exactly. ውድባቶም ኣወንዚፎም ይምዝመዝ ነይሩ እዩ። ውድባቶም ኣጥፊኦም ከም ማለት ገይሮም የቕርብዎ ነይሮም ገሊኦም። እዚ ግን ከብርሆ ጽዒረ ማለት እዩ። ምውንዛፍ ማለት፣ ዲስካርድ ምግባር፣ ምጥፋእ ነቲ ዝነበረ ውድብ ማለት ኣይኮነን። ዕላምኡ፣ ይኣክል ባይታ ነተን ውድባት፣ ነተን ፓርትታት ባይታ ናይ ዲሞክራሲ ፕላትፎርም ምፍጣር እዩ ኣብ ኤርትራ። እሞ ክቀዳደማ ምእንቲ እቲ ጉባኤ ምፍጣር፣ ፓርላሜንት ምፍጣር፣ ብሕጊ ተማእዚዝካ ቅዋም፣ ብቅዋም ተማእዚዝካ ምኻድ፣ እዚ ባይታ እዚ ምስ ተፈጥረ እተን ፓርትታት ምእንቲ ክቀዳደማ ጥጡሕ ባይታ ንኽረኽባ እዩ እዚ ህዝባዊ ማዕበል ዝቃለስ ዘሎ፣ ህዝባዊ ይኣክል ዝቃለስ ዘሎ። ስለምንታይ? እዚ ዩናይትድ ፍሮንት ናይ ኩሎም ኣካላት ዝቃለሱ ኤርትራውያን እዩ ማለት እዩ። ስሙር ግንባር ናታቶም እዩ። ስሙር ግንባር ምዃን ማለት ግን ሓደ ውድብ ምዃን ኣይኮነን፣ ከይምዝመዝ ምእንቲ ከምቶም ድምዝምዙ ዘለዉ። እንታይ ማለት ደኣ እዩ? ዓዲ ይኣቱ እሞ ንኹሎም ፕላትፎርም ይፈጥረሎም፣ ነቶም ናብ ስልጣን ክቀዳደሙ ዝደልዩ ማለት እዩ። ሽዑ ዝደለየ ኣካል ናይ ፓርትታት ክኸውን፣ ዘይደለየ ከኣ ኣካል ናይ ናብርኡ ክኸውን። ከምዚ ኣብ ግዳማዊ ዓለም፣ ከምዚ ንስኺ፣ ትነብርሉ ዘለኺ ዓዲ ኣሜሪካ እንታይ እዩ ማለት እዩ? ሕጂ እቲ ዝመርጽ ህዝቢ ካብቲ እቲ ዘይመርጽ በዝሕ እንድሕር ክትሪኦ ኮንካ ኣብቲ እንታይ ዝበሃል ተትመርጽ ምሓሸ ነይሩ፣ ጽቡቕ ነይሩ። ግን ከምኡ ይኮነን ዘሎ ማለት እዩ። ነናብ ስርሑ ይኸይድ፣ ናብ ፖለቲካ ክሳተፍ ዝደለየ ድማ ናብ ፖለቲካ ክሳተፍ ማለት እዩ። ገለ ዝተወሰነ ሚልዮን እዩ ናብቲ ምምራጽ ዝመጽእ ማለት እዩ። ስለዚ እዚ ብዙሕ ግዜ ተዛሪበሉ እየ። ምናልባት ትከታተሊ ትኾንኪ ኣብ ናይ ይኣክል ኖርዝ ኣሜሪካ እውን ቀሪበ ከለኹ ተዛሪበሉ ነይረ። ስለዚ ንስኻትክን ደቂ ኣንስትዮ እቲ ዘምጻእክዎ ጸግዒ ናይ ሓደ ነገር ክትኮና ኮንክን ክትቃለሳ፣ ኣካል ኮንክን ክትቃለሳ ኣለክን ማለተይ እውን ንሱ ማለት እዩ። እሞ ኮሚትመንት ናትክን ክሳዕ ክንደይ እዩ? ብፍሮንት ላይነርስ ምሽ ዶ ብጽግዕተኛ ወይ ንድግፎ ኢና? ጓና እንተኾይኑ እዩ ዝድግፈካ ማለት እዩ። ዋላ ኣብ ኢትዮጵያ ዘለዉ፣ ሰብ ኣካላት እውን ክድግፉና ክእሉ እዮም። ግን ከም ውራይክን መጠንሲ ንይኣክል እምነትክን ክሳዕ ክንደይ እዩ? ምስኡ መራሕቲ ክትኮና ከይተረፈ ማለት እየ። የቐንየለይ። እዋ፣ ኦኬ። እዚኣ ዝሓተትካኒ ዓንተወይ እውን ኣድረስ ገይረያ ነይረ። ንሕና ኣብዚ ምንቅስቃስ፣ ኣብዚ ናይ ደቂ ኣንስትዮ ምንቅስቃስ መፂና ዘለና ዝበዛሕና ናይ ይኣክል ኣባላት ኢና ኢለ እውን ተዛሪበላ ነይረ። ዝበዛሕና ናይ ይኣክል ኣባላት ኢና እንድሕር ኢልና፣ እቲ ናይ ደቂ ኣንስትዮ ምጥርናፍ እውን ዝበዝሐ ኣካሉ ምስ ይኣክል እዩ ዘሎ ክብል ይደፍር ማለት እዩ። ሶ፣ ከም ደገፍቲ ክብል እንከለኹ፣ እተን ካልኦት እውን፣ ናይ ካልእ ኣባላት እውን ኣብቲ ናትና ናይ ደቂ ኣንስትዮ ኮንፈረንስ ተሳቲፈን እየን። ንሕና እውን፣ ንሳተን እውን ክሳተፋና ንደሊ ኢና፣ ክቕጽላ እውን ንደሊ ኢና፣ ምሳና ንቕድሚት ክኸዳ። ግን ከም ናይ ይኣክል ስኒ እተን ዝበዝሓ ኣብቲ ኮንፈረንስ ዝነበራ ናይ ይኣክል፣ ብይኣክል ዝመጻ እየን ኢለ ቁሩብ ገሊጸ ነይረ ኣቕድም ኣቢለ። ሶ፣ እቲኣ ሜቢ እቲኣ ናይ ቃላት ክስታይ ቁሩብ ኣዳናጊራ ክትከውን ትኽእል እያ። ግን ዝበዛሕና ኣብዚ ምንቅስቃስ ዘለና ናይ ይኣክል ኢና። ነቲ ናይ ይኣክል ድማ ኣብ መሪሕነት ንክንመጽእ እንድሕር ኮይንና እውን፣ ከምቲ ዓዲ ዝገለጽክዎ፣ ተጠርኒፍና እተን ሓያላት ንብለን ኣብ ይኣክል ድዩ ኣብ ካልእ ምንቅስቃስ ክንመርሕ ንደሊ ኢና። ናትና እሹ ተላዒሉ ንዓና ዝጠቅም እሹስ ክመፅእትን ንደሊ ኢና። So ኣብ ይኣክል እወ ኣበርቲዕና ክንሰርሕ ኢና ምስ ይኣክል። ኦኬ፣ ታንክ ዩ። በሪሃ ዶ ባሻይ? እወ፣ ደሓን። ግን ኣብዚኣ ኣነ ኸ ሓንሳእ፣ ሓንሳእ፣ ሓንሳእ እባ። ኣትየ ዘለኹ። ሓንሳእ ባሻይ። ወዲእኻ ዲኻ ባሻይ? እወ፣ ወዲአ። ኦራይት፣ ታንክ ዩ፣ ኣውፃእካ ኣለኹ። ኦኬ፣ ራሄል፣ ሕጂ ቀጽሊ። ኦኬ፣ ኣነ ኸኣ ናብዛ ናይ ሕጂ ባሻይ እውን ሓቲትዋ ዝነበረት፣ ኣርያም እውን ጽቡቅ ጌራ መሊሳታ ዘላ። ሓቂ እዩ፣ ንድግፍ ኢና ማለት ካልእ እዩ። ንድግፍ፣ ኩሉ ሰብ እዩ ዝድግፈካ። ንሕና ግን ኣባላት፣ ኣነ ንባዕለይ ኣብዚ ኣብ ናይ ካናዳ ኣብዚ ናይ ኣባል ይኣክል እየ ዘለኹ። ኣርያም እውን ከምኡ ትብል ኣላ፣ ኣባል ይኣክል። ኩላና ኣብ በቦታና ብርግጽ ብዝተላዒሉ ዘሎ ማዕበል፣ ህዝባዊ ማዕበል ይኣክል ኣብኡ ኣለና። ሕጂ ኣነ ከም ትጽቢተይ፣ ኣባል ናይዚ ናይ ሰሜን ኣሜሪካ ናይ ወመንስ ሽሙ ከዓ ከምኡ ገይረ ነብሰይ ስለ ዝሓስባ፣ ኩላህና ኣብ ዘዘለናዮ እቲ ቃልስና እቲ ናይ ደቂ ኣንስትዮ ኣሎ፣ ንሱ ንማኸረሉ፣ ንሕና ከም ደቂ ኣንስትዮ ተኣኪብና እንታይ ንግበር ንብለሉ ኢና። ግን እቲ ሓይልና ሕጂ ነዚ ተኣኪቡ ዘሎ፣ ነዚ ከምኡ እዩ ከዓ እቲ ጭርሖ ናይ ኮንፈረንስ ነበረ፣ ነዚ ይኣክል ናብ ይከል ክንገብሮ ወይ ድማ የስ ዊ ካን ናብ ግብራዊ ስራሕ ከነሰጋግሮ እዩ እቲ ጭርሖ። እቲ ጭርሖ እውን ናብኡ እዩ ዝሕብር፣ ተላዕለ ቴማ ናይቲ ሽዑ መዓልቲ። ስለዚ እዚ ማለት ሙሉእ ሙሉእ ኣብቲ ይኣክል ኣለና፣ ህዝብና ሒዝና፣ ከምቲ ብኣብነት ገይሩ እውን ባሻይ ክገልጾ ጸኒሑ ነይሩ። ንሕና የማንን ጸጋምን ኢድ ኢና። ንሕና ብዘይ ኤርትራውያን ኣሕዋትና፣ ንሳቶም ብዘይ ኤርትራውያን ደቂ ኣንስትዮ ዝዕወት ቃልሲ የለን። ንሱ ኣብ ግብሪ ተራእዩ እዩ። ሕጂ ንድሕሪት ኣይንምለስን ኢና። ኩላህና ብማዕረ ክንሰርሕ። እቲ ጎዲሉ ዝነበረ ናህና ማዕርነት እዩ። ናህና ማዕርነት ከኣ ተረጋጊጹ ስለ ዝኾነ፣ እንታይ ኢና ሕጂ ኣብ ቦታ ከም መጸበቒ መኣዲ ክልተ ደቂ ኣንስትዮ ኣለዋ፣ ሓንቲ ጓል ኣላ ቦርድ፣ ገለገለ ዘይኮነ፣ ኣብቲ ዘለኻዮ ቦርድ ዝተዋህበካ ስልጣን፣ እታ ተዋሂባትካ ስልጣን ኣይኮነ፣ ሓላፍነት እዩ። እዚኣ ህዝቢ ክመርጸካ ከሎ፣ እዚኣ ኣብዚኣ ከተድምዐልና ኢሉ እንተ ደኣ መሪጽካ፣ ነታ ዝተዋሃብካያ ስራሕ ብግብሪ ከተማውተላ ኣለካ። ከም ከይደቀስካ ክትሓድረላ ኣለካ። መልእኽትኻ ናይ ህዝቢ፣ ሓደራ ናይ ህዝቢ ኣብ ዝባንካ ጌርካ ክትሰርሕ ማለት እዩ። ብኻልእ ኣዘራርባ ናይ ራሄል፣ ሬሽዮ ደቂ ኣንስትዮ ክንዲ ቦታ ዘይኮነሲ፣ ስለምንታይ ዋላ 10 እየን ደቂ ኣንስትዮ እንተተመሪፀን፣ ክምረፃ ኣለወን ማለት እዩ። ልክዕ፣ ተመሪፀን ክሰርሓ ኣለወን። ኣነ ኣብዚ ስራሕ እየ ዝኣምን። ተመሪፅካ ሲ ኩሉ ሰሪሖም ኣምፂኦም ከም ዝብለካ እዩ። ብዙሕ ግዜ ዝደጋግማ እዚኣ፣ መፀበቒ መኣዲ ክንከውን ኣይኮናን። ሓደ ኣላ፣ ክልተ ኣለዉ፣ ኣባላት ቦርድ ገለገለ እዩ ዝበሃል። ኖ፣ ኣይኮነን፣ ከምኡ ኣይኮነን። ኣብኡ ኣቲኻ እታ ዝተዋህበትካ ሓላፍነት፣ እታ ዝተዋህበትካ እዚኣ ግበራ ተባሂልካ፣ ልክዕ ከም ኩላህና ዝተዋህበትና ሓላፍነት ክንሰርሓሉ ኣለና። ንሕና ብስራሕና ኢና ነረጋግፅ። ከምዚ ትሪኦ ዘለኻ ሕጂ ዕድለኛታት እየን፣ በዓል ኣርያም ክመሃራ ዓዲ ረኺበን፣ ምሁራት መሊአን ኣለዋ፣ መንእሰያት ደቅና፣ ንኣሽቱ ኣሕዋትና መሊአን ኣለዋና። እቲ ዓቕሚ እውን ኣይንእሰናን እዩ፣ ኣሎ መሊኡ ዓቕሚ። ከምዚ ናይ ሰሜን ኣሜሪካ ዝተራእየን እንተሪኢኹመን ኩላተን መብዛሕተን ዝተማህራ እየን ነይረን። ከምዚ ናህና ንሕና እቲ ናይ ትምህርቲ ዕድልና እውን ሓሊፉ እዩ ሳላ ክርተት። ምሁራት ስለ ዘለዋና ግን ኣለዋ። ልክዕ ማዕሪኦም፣ ማዕረ እቶም ኣወዳት ዕድል ኣለወን ሕጂ ክመሃራ። ምሁራት እየን፣ ይፈልጣ እየን። ሕጂ እታ ተድልየና ዘላ ንሕና እዚ ኮንፈረንስ ናይ ደቂ ኣንስትዮ ዝተገብረ ምትብባዕ እዩ። ወፂና ክንሰርሕ ኣለና። ወፂና ዊካን ኢልና ክንገብር ኣለና እዩ። ተዘይኮይኑ ተጀሚሩ ዘሎ ማዕበል ናህና ማዕበል እዩ። ይኣክል ማዕበል፣ ህዝባዊ ማዕበል ናህና ኢና። ንሕና ኣካል ሕብረተሰብ ኢና። ኣብኡ ኣለና፣ ኣብኡ ኮይንና ነዚ ይኣክል ናብ ናይ መወዳእታ ናብ ፈንቅል ከነሰጋግሮ ኣለና። ክንሰርሕ ኣለና፣ ከነብሎ ኣለና። ከም ዝረኣኹሞ ከዓ ድሮ ደቂ ኣንስትዮ ብብዝሒ ይኣትዎ ስለ ዘለዋ ለውጥታት እውን ክመፅእ ጀሚሩ ኣሎ። ለውጥታት ይመፅእ ኣሎ፣ ይሕይል ኣሎ። እንደገና ነሐይሎ፣ እንደገና ንስርሓሉ ኢና ንብል እምበር ንድግፎ ኣይኮና፣ ንሰርሓሉ ኢና። ኣብቲ መወዳእታ ክነብፅሕ ክንሰርሓሉ እዩ ዘለና፣ ክንሰርሕ ከ ኣለና። እንታይ እዚ ናይ ኮንፈረንስ ናይ ደቂ ኣንስትዮ ተባሂሉ ኣብኡ መደባት ነውፅእ፣ ንሕንፅፅ፣ ተመክሮታትና ንለዋወጥ፣ ዘለና ሽግር ነብል፣ ተመክሮታትና ንቃሰም፣ ማለተይ ኣብዚ ከምዚ ተረኺቡ ኣሎ፣ ከምዚ ተባሂልና ተደጋጊፍና ሓበሬታ እንዳተለዋወጥና ኣብ ዘዘለናዮ ከተማ ኮይና ነቲ ኣብኡ ዘለዋ ደቂ ኣንስትዮ ከዓ ንቕድሚት ከነምፅእ። መዓት መንእሰያት እየን ዝሰደን ዘለዋ ሓደሽቲ። ሕጂ በዓል ንሕና ዝኣረግና ኣይኮናን። ሕጂ ደርቆስቆስ ንዓኣተን ከነበራብር፣ ንዓኣተን ክመፃ፣ ክመሃራ፣ ክመፃ ክፈልጦ። ኣድያም፣ ራሄል እንታይ ክትብል ዘለኻ? ጓል ድቻሰ ተጥዕሚ ንሕና ክንመርዓወኪ ኢና ኢልና ንሓስብ ኣሪግና ትብል ኣለኻ። ደሓን በዓል ሚርያም ኣለዋና እንዶ ተኪኤን፣ በዓል ኣርያም ተኪኤና ኣለዋ ኣሎ። ሕጂ ናብኡ ክንመጽእ እንዲና፣ ከምዚ ክበሃል ጸንሐ፣ ንሕና ተወራሪሱ እቲ ዝተገብረ ቃልሲ፣ ኣሕዋትና ተሳዊኤናሉ እየን። ኣብዚ ክንበጽሕ ሲ፣ ዋላ ሓደ ሰብ ንዕነ ምጻ ንገለገሊኡ ብትካቦ ዝሃበና ኣይኮነን። ንሕና ብደምና ኢና ኣረጋጊጽና። ብደምና ብመስዋእትና ክንገብር ከም ንኽእል ከኣ ይትረፍ ዶ ኣብዚ ኾንካ ብውንጭፍ፣ ንዓ ሰላማዊ ሰልፊ ውጻእ፣ ዳውን ዳውን ንበል ገለ ዘይኮነ፣ ኣብቲ ዓውደ ኲናት ደቂ ኣንስትዮ ደቢለን ተወጊኤን ተዋጊኤን እየን፣ ተሰዊኤን ከኣ እየን፣ መራሕቲ ጋንታታት፣ መራሕቲ ሓይልታት ኮይነን ከኣ ሰሪሐን እየን። ስለዚ ናይዚኣተን ታሪኽ ንደቅና፣ ንደቂ ደቅና፣ ንኹሉ ንዘርእና ከነውርሶ ኣለና። ንሕና ከም ንኽእል ሕጂ ኣይኮናን፣ ከም ንኽእል ኣረጋጊጽና ኢና። ከም ንኽእል ብደመን ፈሪመን እኮ ሓሊፈናልና እየን ኣሕዋትና። ሕጂ ድማ ንሕና ነዞም ዘለዋ፣ ነዞም ዘለዉ ንደቂ ደቅና እዚ ሓይልና እዚ ከነውርሶ ኣለና። ንሕና ኤርትራውያን ኢና። ንሕና ኤርትራውያን ብደምን ብዕጽምትን ዘምጸናዮ ማዕርነት ይኹን ናጽነት ይኹን ዘምጸናዮ ኢና። ሓደ ሕጂ ምናልባት ፖለቲካዊ ድኻም ኣጋጢሙና ተረኺቡ ዘሎ፣ እተን ደቂ ኣንስትዮ ኩሉ ግዜ ከም ዝትሪኦ ዘለኽን፣ ዋላ ናብኡ እውን ሓንሳብ ምስ ኣመነት ጓል ኣሚና እያ። ከምኡ እዮም ዝብሉ ነይሮም። ኣምሓሩ ቅድም ክመጹ ከለዉ ሲ ኣብቲ ኲናት ጓል ኣንስተይቲ ድምጺ ተተሰሚዖም ብጣዕሚ እዮም ዝርዕዱ ነይሮም። ስለምንታይ? ኣደ ለዋህ እያ፣ ኣደ ፈቃር እያ። ኣደ ኸኣ እንተ ደኣ ደቃ ንብረታ ናታ ነገር ተተንኪፍዋ ኸኣ ከምዛ ነብሪ እያ። ኣብ እንስሳ እውን ንሪኦ ኢና። እዚ ናይ ኣደ ባህርያዊ ትዕድልቲ እዩ። እንተ ደኣ ደቃ ተንኪፍካላ ድሙ ረእይዋ፣ ነብሪ ረእይዋ፣ ደቃ ተተንኪፋ ፍርሕ ትውዓል፣ ዋላ ከልቢ ረእይዋ፣ ኩሉ ኣብ ኩሉ ኖ ኣደ ተኾይና እንተ ደኣ ተተንኪፋ ሽዑ ዝመልሳ የለን። ኣምሓሩ ከኣ ድምጺ ጓል ኣንስተይቲ ተሰሚዖም ኣብቲ ዓውዲ ኲናት ዘረጥረጥ እዮም ዝብሉ ነይሮም፣ ኣብ ስሪኦም እዮም ዝሸኑ ነይሮም፣ ገና ከይተንከፍካዮም ከለኻ ኣለዋ ተባሂሉ። ሕጂ እዚ እዩ ሓይሊ፣ እዚ ሓይሊ እዚ እዩ ጎዲልና ነይሩ። እቲ ስርዓት ድማ ንዐን ሒዙ እዩ ተቢልና። ሕጂ ግን ኩሉ ሰብ በሪህሉ ተረዲእሉ ስለ ዝኾነ እዚ ሓይልና ነውጻዮ፣ ንስራሕ ነብሎ። ነዚ ይኣክል ኣብ ክንፍንቅሎ ከም ዝኽእል ከነርኢ ኣለና ኣብ ከከባቢና። ሕጂ ሓድሽ ዶ ገለ ዶ በይንና ተወዲብና ዶ ገለ ዶ ገለ ዶ ማዕርነትና ዶ ገለ ማዕርነት ኣይኮናን። ማዕርነትና እሞ ተረጋጊጹ እዩ። ሕጂ ኣብ ስራሕና ከኣ ነዚ ዘሎ ስርዓት ኣልጊስና ደቅና ደቂ ደቅና ሒዝና ተሰዲድና ዘለና ዓድና ንምለሰሉ፣ ክብረትና ዝምለስ፣ ኤርትራ ትምለሰሉ ኩነታት ክንሰርሕ ናህና ግደ እዩ ተሪፉ ነይሩ። ንሕና ከኣ ሃየ ንስራሕ። ንሄና ወጺና፣ ንሄና ተበጊስና ኣለና። ስለዚ ሕጂ ከምኡ ብኤሮጳ ዝግበር ኣሎ፣ በዚ ኣሎ ዝግበር፣ ሃየ ንበገስ። ሕጂ ናይ ቀደም ከምዚ ዶ፣ ከምዚ ዶ፣ ማዕርነትና ዶ ገለ ኣይኮነን። ሕጂ ሃገርና ኢና ነድሕን። All right. Thank you, Rahel. 88.1 CKDU, Voice of Eritrea, with Naz Yemane and Miriam Ariam Abraham. እምበኣር፣ ክሳብ ሕጂ ቁሩብ ደቃይቕ ከድና ኣለና፣ ሓደ ሰዓትን ርብዕን ዝኸውን። ምናልባት እቲ ጉዕዞና እንተ ደኣ ሓጺሩ፣ ካልኣይ መደብ ኣሎ። እሱ ኸኣ ኦፕን ማይክ ኮይኑ፣ ርእይቶኹም በቲ ብዛዕባ ናይተን ክልተ ግዜ ብዛዕባ ናይ ተጋድሎ ኤሪትራ ዝብል ካብ ዓዲ ዓረብን ኣብ ጀርመን ዝርከቡ ኣቕሪብናዮም ዝነበርና፣ ብዛዕባኡ እውን ርእይቶኹም ክትህቡ ኢኹም። ዝኾነ ኮይኑ፣ ሕጂ just give me 4, 5 minutes. Let us listen this music and I will come back to it.